ውሕጅ ዋርካ ብሓርነት ተደቢሱ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም፣ ከመይ ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩርናዓት ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዛ ሕጽርን ጽፍፍትን ዝበለትን ከይሰራሕኻ ምብላዕ ኣይባህልናን እዩ፣ ኣይናትናን እዩ እያ ትብል ኣርእስትና። እዚኣ እንታይ ምዃና መቸም ብጽፍፍ ዝበለ እኮ ዋላ ኣብቲ መግለጺ ክገልጸልኩም እየ፣ ምናልባት ተዘይበርሃትልኩም። እዚኣ ከይሰራሕኻ ምብላዕ ባህልና ድዩ? ኣይባህልናን። ምናልባት ንሎሚ ምሸት መደብና ኣብዛ ሓጻር ግዜ ዘላትና ብኸምዚ ኢና ክነምሲ። እዚ ክብል ከለኹ ግን ኣብ ሕጽርን ጽፍፍን ዝበለት ኣተኩሮና ኣብ ሃገራውነት፣ እንታይ ማለት እዩ ሃገራውነት? ሕጂ ሃገራውያን ኤሪትራውያን፣ ዘይሃገራውያን ኤሪትራውያን፣ ተቃወምቲ ኤሪትራውያን ንሎሚ ምሸት ክኾነኒ እየ ዝጥቀም ዘለኹ። ደገፍቲ ኤሪትራ ማለት እዩ። ሓለይቲ ኤሪትራ፣ ዘይሓለይቲ ኤሪትራ፣ ሓቀኛታት ኤሪትራውያን፣ ሓሰውቲ ኤሪትራውያን። ኣብዚ ኢና ኣተኩርና ንሎሚ ምሸት ክነምሲ ማለት እዩ። እዚ ክንብል ከለና ገለ ብፍላጥ ክኸውን እዩ፣ ገለ ኸኣ ብዘይፍላጥ ማለት እዩ። ምናልባት እዚ ክንብል ከለና፣ ሃገር ክንብል ከለና፣ ሃገር እንታይ እንታይ ዘጠቓልል እዩ? ሃገር ባህሊ፣ ስነ ጥበብ፣ ታሪኽ፣ ብሓጺሩ እቲ ዕብይ ዕብይ ዝበለ ማለት እዩ። ሃይማኖት፣ እዚ ዘጠቓልለ እዩ እቲ ሃገር ክንብል ከለና። ሃገር ቁንጭል ኣቢልካ ንሃገር ፈትዋ እያ ክትብል እንድሕር ኮንካ፣ ቅድም ሃገር ብምንታይ እያ ትቐውም? ሕጂ ንሃገር ዘቕውም ኣሎ፣ ታሪኽ ኣሎ፣ ባህሊ ኣሎ፣ ስነ ጥበብ ኣሎ፣ ሃይማኖት ኣሎ፣ ቋንቋ ኣሎ፣ ነቲ ሃገር ዘቕውም ኣዕኑድ ኣሎ። እዚ ኣዕኑድ እዚ ሕጂ ንስኻ እንድሕር ብቕዓት ናይ ብሓቂ ኣነ ኤሪትራዊ እየ ዝብል ኮይነ፣ ምናልባት ኣብዚ ንሕና እንታይ ኣበርክቶ ኣሎና እቶም ኤሪትራውያን ንበሃል? ሕጂ ከም ልምዲ ኣጸዋውዓ ደገፍቲ ሓለይቲ ሃገር ዝመስሎ ሰብ ኣሎ፣ ተቃወምቲ ኣዕነውቲ ሃገር ዝመስሎ ሰብ ኣሎ። ጽቡቕ፣ እስኻ ኸ ሃገራዊ ኾንካ ነዚ ኣዕኑድ እዚ ትሕልዎ ዲኻ ዝብል እዩ። ሕጂ ምናልባት ቅድሚ ዓመት ተዛሪብና ኔርና፣ ናይ ሎሚ ምሸት መደብና ስነ ጥበብ ክነምሲ ኢና። ስነ ጥበብ እንታይ ማለት እዩ? ነቶም ስነ ጥበባውያን ክንገድፈሉ። ስነ ጥበብ ግን ሓይሊ ኣለዎ ዶ የብሉን? ኣብ ሃገር ጠቕሚ ኣለዎ ዶ የብሉን? ነዚ ዘይፈልጥ ሰብ ምናልባት ሓደ ትግርኛ ዝዛረብ ባምቡላ ጥራይ እዩ፣ ወይ ዓረብ ዝዛረብ ባምቡላ፣ ትግረ ዝዛረብ ባምቡላ፣ ካብ ትሽዓተ ብሄራትና ነዚ ዝዛረብ ሓደ ባምቡላ ጥራይ ዝኸውን። ጠቕሚ ኣለዎን የብሉን ሕጂ ንዓኹም ሕቶ ኣይኮነን። ጠቕሚ ከም ዘሎ ማንም ሰብ ኤርትራዊ ጠቕሚ እንተዘይብሉ ዝኾነ ኤርትራዊ ኣብ ናቱ ገጻት እውን ኣይምጠቅዐን ማለት እዩ። ምናልባት ሃገራውያን ንበሃል ንሕና ከመይ ዝበልና ኢና? ነዚ ኣዕኑድ እዚ ንሕልዎ ዶ? ሓደ ካብዚ ንሎሚ ምሸት ክጠቕመና ወይ ኣርእስቲ ኣልዒለ ዘለኹ ኣብ ስነ ጥበብ እዩ። ሕጂ ስነ ጥበብ ኣብ ሃገርና ብፍላይ ኣዝዩ ሓይሊ ዘለዎ፣ ኣዝዩ ጸዓት ናይቲ ህዝብን ናይቲ ሃገርን፣ ኣብ ግዜ ሰውራ ይኹን ኣብ ግዜ ናጽነት፣ ኣብ ግዜ መኸተ ይኹን ኣብዚ ሕጂ ዘለናዮ ኣዝዩ ኣዝዩ ዓቢ ዝኾነ ሓይሊ ምንጪ ናይቲ ሃገር እዩ። ስነ ጥበብ እዚ ምዃኑ እንድሕር ንፈልጥ ኮይንና፣ ስነ ጥበባውያን ነዚ ክንገብሮ ከ እንታይ ደገፍ ደልዩ ካባና? ሞራላዊ ምትብባዕ፣ ላይክ፣ ሳብስክራይብ፣ ሸር ከም ድላት። እዚ ነቶም ስነ ጥበባውያን ኣብ ገዝኦም ከይድና ገንዘብ ከም ድሃብናዮ ክቁፀር ዘለዎ እዚ። ንሕና ቶም ሃገራውያን ግን ካብቶም ዘይሃገራውያን እንታይ እዩ ዝፈልየና? ንሕና ቶም ደገፍቲ ካብቶም ዘይደገፍቲ እንታይ እዩ ዝፈልየና እንድሕር ኢልና፣ እንታይ ድብሉ ዘራርባ ምስል ኣሎ። ዓሻ መሲልካ ድራሮም ወዳኣሎም ዝበሃል ኣሎ። ወይ ከዓ መልሓሶም መዓር ጎረሮኦም ከዓ ገፊሕ መቃብር ዝበሃል ኣሎ። ሕጂ እቶም ሃገራውያን ዝበሃሉ ብኣፎም ብኽዳኖም ኤርትራውያን፣ ብግብሮም ግን ከምዞም ንብሎ ዘለና ጎረሮኦም እቲ ክፉት መቃብር ሸውሃቶም ዘይርው ማለት እዩ። ዘይናትካ ንሕና ክንበልዕ ንደሊ ስለምንታይ ኢና? ባህልና ዲኸ? ስለምንታይ ዘይረሃጥናሉ ስም ክንስመየሉ ንደሊ? ባህልና ዲኸ? ምናልባት ንሎም ምሸት ቁንጥር ኣቢለ ዘውፀኽዎም ኣስማት ክገልጽ እየ። ሓደ ካብቲ ነፍሲ ወከፍ ነናታ ኣበርክቶ ኣለዎ፣ ኣበርክቶና ነናትና ከዓ ይፈላለዩ። ሃገር ቅርኒ ብዓይኒ እያ። ብዝኾነ ይኹን ኣብ ታሪኻ ክብክል ዝመጽእ ሃገራዊ ይኹን ዘይሃገራዊ፣ ኤርትራዊ ይኹን ዘይኤርትራዊ፣ ኣብ ባህልና ክብክል ዝመጽእ ወይ ከዓ ከዳናግር ክፍትን ዝፍትን ነፍሲ ወከፍ ኤርትራዊ ክከላኸለሉ ግዴታና እዩ። ግን ደም ዘለዎ ኣሎ፣ ኣብኡ ከሎ ከዓ ብማይ ብእንፈጅን ድኸይድካ ኣሎ። እንታይ ገዲስኒ ማለት እዩ? ብእንፈጅን ድኸይድ እንታይ ገዲስኒ ክንብል ግን ግባኣና ድዩ ትሕቶ? ሃገራውያን ንበሃል እንድሕር ታሪኽና ዘይንዕቅብ ኮይንና፣ ሃገርና ብኸመይ ከም ዝቆመ እንድሕር ዘይንፈልጥ ኮይንና፣ ባህልና እንድሕር ዘይንዕቅብ ኮይንና፣ ስነ ጥበባውያንና እንድሕር ዘይነኽብር ኮይንና፣ እንታይ እዩ ዝፈልየና ካብቶም ዘይሃገራውያን እስኪ? መብዛሕትኡ ሰብ ኣነ ኩሉ ግዜ ዝጥቀመሉ ንተቃዋሚ እቲ ሃገር ዘይትምልከቶ ኣዕናው ነቲ ሃገር ገይሩ እዩ ዝወስድ። ካብኦም ዝኽፍእ ግን ሃገራውያን ከም ዘለና ግን ሰብ ኣቕሊሉ ይፈልጥን። ኣነ ግን ካብ ቀደም እየ ደቕልብ። ብኣፉ ሃገራዊ ክኸውን ዘደሊ 24 ሰዓት ካራባታት ገብር፣ 24 ብዛዕባ ሃገር ፖስት ዝገብር ሕሉፍ ሃገራዊ ዝመስሎ ሰብ ኣሎ። እዚ ግን እቲ ዝኸፍአ ደንቆሮ እዩ። ብናቱ በርክቶ እሲ ኣብ ደይ ናቱ ኣበርክቶ ኣትዩ ግን ካብቶም ዘይሃገራውያን ዝብሎም ንሱ እሱ ዝበለፀ ኮይኑ እዩ ዝመስሎ። ኣድቅቕ ኣቢሉ እንድሕር ሓሲብዎ ግን መን እዩ እቲ ኩሉ ሃገራዊ ማለት እዩ? ሃገር እንታይ ዝጠቕማ ንሃገር ጎድእ ድዩ ኣይጎድእን እዩ እንድሕር ዝብል ኮይንና ኣብዞም ናይ ስነ ጥበብና ዝግበር ዘሎ ኣዕናዊ ካብ ወያነ ዝኸፍኡ ኤሪትራውያን ሃገራውያን፣ ካብ ተቃወምቲ ዝኸፍኡ ኤሪትራውያን ደገፍቲ ዝበሃሉ፣ ካብቶም ሓለይቲ ሃገር ዝብሉ እቶም ሓለይቲ ሃገር ኣይኮኑን ዝብሉ ደይኮኑ እቶም ሓለይቲ ኢና ዝብሉ ብመልሓሶም ወይ በከዳድንኦም፣ ሓቀኛታት ዝብሉ ሓሰውትን ቀጠፍትን መደናገርትን ኣንጻር ስነ ጥበብና ዝጓዓዝ ቅድሚ ሕጂ እውን ቅድሚ እዛ ዓመት እዚኣ ኣብ ኣስማት ከይበጻሕና ኣብ ካልእ ክሲ እውን ከይበጻሕና ደው ኣብልዎ ዝብል ኩሉ ግዜ ናተይ ጥርዓን እዩ። ሰብ ግን ልቢ ዘለዎ ኣሎ፣ ዓሻ መሲልካ እንጌራ ምውዳእ ዝበሃል ከ ኣሎ። ንሎም ምሸት ቀንዲ ጉልሒንጣ ካብዛ ሃገር ኩሎ እዩ፣ ብዙሕ ኣየምጻኽዎን። ንሎም ምሸት ክልተ ሰለስተ እየ። YPFDJ እስራኤል። ምኽንያቱ ማሕበር መንእሰያት ኤሪትራውያን እዩ ዝብል እዚ። እዚ ማሕበር መንእሰያት ኤሪትራውያን ናይ ሸፋቱ ድዩ ናይ ሃገራውያን? ምኽንያቱ ሃገራውያን ናይ ሃገራዊ ሓላይ መሲሉ እዩ። እንታይ እዩ ዝገብር እንድሕር ኢልና ነቶም ስነ ጥበብ ናትና ኮፒ እንዳገበረ ኣብ ናቱ ፔጅ ዝልጥፍ ማለት እዩ። ክደግመልኩም እየ፣ YPFDJ እስራኤል። ሕሉፍ ሃገራዊ ክመስል ትሕቲ ሃገራውያን ዝሰርሕ ወይ ትሰርሒ። ኣባል ማሕበር መንእሰያት እንድሕር ኮንካ ኣንጻር ስነ ጥበባውያን ዘጓዓዝ እንታይ ኣለካ? ንስኻ ብዘይ ሰራሕኻዮ ክትበልዕ ኸ መን ይፍቀድልካ? ብዘይ ሰራሕኻዮ ክትስመ ኸ መን ይፍቀድልካ? መን ይፍቀድልኪ? መን ይፍቃ ኣፍቂድልኩም? ንስኻትኩም ከ መን ኢኹም? ንስኹም ሃገራውያን ክትመስሉ ግን ትሕቲ ሃገራውነት ስራሕኹም ዘይረሃፅኩሞ። ሃገረ ኤርትራ ብኸምዚ ይኮነን ጅግና ክተብለካ ትኽእል፣ ንፉዕ ክተብለካ ትኽእል። ነንዶ ንሕና ኣብዚ ዩቱብ ኣብ ፌስቡክ ዘለና ልቑማፃት እቶም እምባን ኣኽራናትን ድፋዓት ኩዒቶም ለይትን ቀጥርን ፅድሕ ዝብሉላ ዘለዉ ክብሪ ይረኸቡ። ንስለ ሃገሮም ክብሉ። እስኻ ሕሉፍ ናቶም ኮንካ ኣብ ፌስቡክ ሕሉፍ ባንዴራ ተኸዲንካ ሕሉፍ ሃገራዊ ስም ክንዲ እምባ ዝኸውን ኣጥሪኻ ኣብ ትሕቲ ሃገራውነት ክንሰርሕ ግን እስኻ ሓለፋ ሃገራዊ ድመስለካ ሰብ ኣሎ። እሶም እዮም እቶም ሓለፋ ድለዎም፣ ግን ከምኡ ይበሉ ንሳቶም። ኣለኹልክ ነዚ ሃገረይ ኢሎም ስነ ጥበባውያንና ለይትን ቀትርን ዝጽዕሩ ካብታ ቁሩብ ቁራቦም ኣብ ክንዲ ንዕኦም ካብ ዩቱብ እንዳውጻኹም ብስማትኩም ትጥመቑ፣ በስማትኩም ከኣ ፖስት ትገብሩ፣ በስማትኩም ከኣ ሰብ ከይርኢ ብቲ ናቶም ከይዱ እንድሕር ርኢኻ 3 ወርሒ 4 ወርሒ ዓመት ዝገበረ ሳብስክራይብ ላይክ የለን። ዋ ከመይ ገሮም ኣብ ዘለዉ ኣዛብእ ኣለዉ እንድዮም። ብዘይሰርሕዎ ዝበልዑ፣ ብዘይሰርሕዎ ኣስማት ከጥርዩ ላዕልን ታሕትን ዝብሉ ሕሉፋት ሃገራውያን ክኾኑ ዝደልዩ መሊኦም እንድዮም ዘለዉ። ጥንቃቐን ትዕግስትን ዓቕልን ግን ንነፍሲ ወከፍ ንዓኻ እዩ ዝጠቕመካ። ዘይሕትት ከይመስለኩም ቅድሚ ሕጂ እውን ነጊረ ነይረ። ይሕትት እዩ። ግን ዓሻ ኩሉ ግዜ ዋላ እንተተዛረብካ ደርፊ እዩ ዝመስሎ ዓሻ ሰብ። እንተ መዓድካዮ ንዓሻ እንታይ እዩ? እቲ እስኻ ትምዕዶ ዘለኻ ደርፊ እዩ ዝመስሎ። ሃገራዊ ሕቶ ብሃገራዊ ሕቶ ትሕተት ኢኻ። ደርሆ ኣንዊሕኻ እንተኣሰርካያሲ ዘይትፍታሕ ኮይና ዘይተኣስረት ኮይኑ ዝመስሎ ኣሎ። ከምዚኦም ዕሽው ዝበሉ ሰባት ወይ ግልድም ዝበሉ ሰባት ከዓ ከምኡ እዮም ዝገብሩ። ክላ እዚ እንታይ እዩ ዝብል ዘሎ? ክላ እዚኣ እንታይ ትብል ዘላ? ገና ኣብቲ ገመድ ስለ ዘይበፅሐ። ንሕና ነዞም ስነ ጥበባውያን ናትና ካብ ዩቱብ ኣውፂእና ኣብ ናትና ፖስት ክንገብር ሓላፍነት የብልና። ሃገራዊ ኹን ዘይሃገራዊ ኹን ኢትዮጵያዊ ኹን ኤሪትራዊ ኹን ብስም ኤሪትራ ኸ ኣይትሸቅጥ። ኤሪትራ ከምዚ ሎቕማፅ ዘይሰርሖ ዝበልዕ ብዘይሰርሖ ስም ክዕቢ ዝደሊ ኤሪትራ ወሊዳ ኣይትፈልጥን እዩ። እዛ ኤሪትራ ንብላ ንሕና ኣይባህልናን እዩ ዘይናትካ ምብላዕ። ብዘይሰራሕኻዮ ሞጎስ ምርካብ ኣይባህልናን እዩ። ስለዚ ኣይታሪኽናን ኢኻ። እንታይ ዝገበሩ እዮም እዞም ስነ ጥበባውያን ናትና? ካብ ዩቱብ ኣውፂኹም ኣብ ናትኩም ፖስት ትገብሩ ዶ? መን ኢኹም ከ ንስኻትኩም? ተወት ኢኹም ከ? ኤሪትራ ኸ ከማኹም ወሊዳ ትፈልጥ ዶ? ወይስ ብኸምኡ ዲኹም ሕሉፋት ሃገራውያን ክትኮኑ? ጽቡቕ እኮ እዩ ዓቢ ሃገራዊ ክትከውን። ሰብ ዝበልዑልካ፣ ሰብ ዝሰርሑልካ፣ ናይ ሰብ ትበልዕ፣ ሰብ ዝሰርሑልካ ብኦም ክትጽዋዕ ትደሊ። ሓደ መጽሓፍ ሓቲሙ ሽጠለይ ተበለካ ብሽሙ ኢኻ ክሸጠሉ ዘለካ እምበር ብሽምካ ዲኻ ትሸጠሉ? እንታይ ዝገበረት ሃገር እያ? ንሕና ትሕቲ ሃገራውያን ክንብል ስራሕና ገዲፍና ለይትን ቀትርን ንጎይ። ካብኡ ዝኸፍኡ ግን ሃገራውያን ኣሎ፣ ብስም ሃገራውያን ዝሽቅጡ። እቲ ግዜ ግን ኣኺዱ እዩ። ምናልባት እስኪ ክላእ ኣብቲ ደረጃ እዚ ከይንወርድ ካልእ ዕዮ ኣለና፣ ካልእ ስራሕ ኣለና ኢልና እንተዘይኮንና ካብ ዓይኒ ህዝቢ ኤርትራ ዘምልጥ ገበነኛ የለን። ካብዚ ዝኸፍእ ገበንካ የለን። ሎማዓንቲ ዕለት 4 ወርሒ 1 YPFDJ እስራኤል ካብ ሕጂ ሓደ ይኹን ሓንቲ ዋላ ይኹን ናይዞም ሃገራውያን ስነ ጥበብ ናትና ኣብ ውልቃዊ ናትኩም ፔጃት ምልጣፍ ኮፒ ጌርኩም ክትሕተቱ ኢኹም። ብኸመይ ትሕተቱ፣ መዓስ ትሕተቱ ግን ኣነ ብኽብሪ እነግር ኣለኹ። ደው ኣብሎ፣ ደው ኣብልዮ፣ ደው ኣብልዎ። ብስም ስነ ጥበባውያንና ኣይትሸቅጡ። ዘይረሃጽኩሞ ብኡ ሞጎስ ክትረኽቡን ክትበልዑን ከኣ ኣይትፈትኑ። ካልኣይ፣ ቁንጭል ቁንጭል ኣቢለ ዘቕርብ ዘለኹ ኣነ ስቕ ኢለ ኣይኮንኩን። ጽዮን ዓደይ፣ ጽዮን ዓደይ ትብል ከኣ ንስኻ ብፍላጥ ብዘይፍላጥ፣ ንስኻ እውን ወይ ንስኺ ብፍላጥ ብዘይፍላጥ ናይ ስነ ጥበባውያን ሃገርና ናትና ኮፒ ጌርኩም ኣብ ናትኩም ትገብሩ ዘለኹም፣ እዚ እውን ሕትተካ እዩ፣ እሕትተኪ፣ እሕትተኩም። ንምንታይ ኢኹም ኮ ከምኡ ትገብሩ ዘለኹም? ወላ ተቃዋሚ ኹን ደይናትካ እንታይ ገበረካ ትሓወኻ? ሃገር እኮ ኢኻ ክትቃወም ዘለካ ነቲ መንግስቲ ኢኻ እምበር ንውልቀ ሰባት እንታይ ገይሮም ኢኹም ዘይትበልዑ? እንታይ ገይሮም ኢኹም እቶም ስነ ጥበባውያንና ክተጉድምዎም ለይትን ቀትርን ትጽዕሩ ዘለኹም? እንታይ ገይሮም ኢኹም? እዚ ኩሉ ድራማታት፣ እዚ ኩሉ ደርፍታት፣ እዚ ኩሉ ቆቆሪጽኩም ኣብ ናትኩም ትገብሩስ እንታይ እዮም ገይሮም ኢኹም? ዋይ ስለምንታይ ኢኹም? ዓገብ። እዚ ኣይባህልናን። ዘይዘራሕኻዮ ዘይረሃጽካሉ ንደቂ ሰባት እዚ ገበን ዘይኮነስ ሓይጣት እዩ ከማን። ልቢ ግበሩ። መዓስ ኢኹም ልቢ ክትገብሩ? ልቢ ግበራ። መዓስ ኢኽን ልቢ ክትገብራ? ልቢ ንግበር። መዓስ ኢና ልቢ ክንገብር? ዳዕበየ እምባ ጸላኢ ገዲፍካስ ኣብ ናትካ፣ ኣብ ሓውኻ፣ ኣብቲ ድኻ፣ ኣብታ ድኻ ሓፍትኻ። እታ ሓፍትኻ እኮ ነዚ ክትሰርሕ ወይ ዝሓውኻ ነዚ ክሰርሕ እኮ ለይትን ቀትርን እኮ በበይኑ ጫማ እንዳገበረ እኮ እዩ ዝሰርሐ ዘሎ። ስለምንታይ ሸር ዘይትብላ ከምኣ ኢላ ከላ? ቅድሚ ሕጂ ተዛሪብና፣ ገለ ልቢ ዝገበሩ ኣለዉ፣ ዘይገበሩ ከ ኣለዉ። እስኪ ኣድሓን ኣብ ካልእ ዕማምና ኣለና፣ ካልእ ጉዳይና ኣለና ኢልና ሸለል ኢልና። ሕጂ ኸ ስጋዕ መዓስ? ሕጂ ኸ ልቢ ትገብሩ? እንዶ ኣይትሓስባን ኣይትሓስቡን? ፕሊስ። ዘይናትካ ምብላዕ ሓይጣት እዩ ከማን። ብዘይ ስም ናትካ ስም ክትረክብ ኢልካ ትሓስብ ተኾንካ ሰይጣን ኢኻ። ሰብ ኣይኮንካን፣ ሰብ ኣይኮንክን ከኣ። ነቲ ምስኪን ሓውኻ ትጎድእ፣ እስኻ ኣበይ ኢኻ ክትበጽሕ እሞ? ሓደ እስኻ ትረብሓሉ ኣይትረብሓሉ ብዘየገድስ፣ ካብ ናቱ እንተውጺኻሉ ግን ንዕኡ ኣንጻሩ ትገጥም ኣለኻ። እቶም ተጋሩ ዲስላይክ ይገብሩ፣ ዲስላይክ ይገብሩ። እሳቶም ኣይኮኑን ግን ከፊኦሞ ዘለዉ ነቲ ሰብ። እሳቶምሲ ዲስላይክ ካብ ገብሩ። ካብ ናቶም እንዳውጻእኹም ኣብ ናትኩም ትገብሩ ዘለኹም፣ ካብቶም ሃገራውያን፣ ካብቶም ተጋሩ ወይ ካብቶም ደይ ሃገራውያን ትበሃል፣ እቶም ሃገራውያን ትበሃል ከፊእኩሞ ዘለኹም ነዚ ህዝቢ። ኣበይ ደኣ ኣሎ እቲ ሃገራውነትኩም? እንታይ ደኣ እዩ ዝፈልየኩም ምስቶም ዘይሃገራውያን? እስኪ ንገሩኒ። ኣንጻር ሃገር እንድሕር ኮንኩም፣ ኣንጻር ስነ ጥበብ እንድሕር ትጎዩ ኮንኩም፣ ኣንጻር ባህሊ እንድሕር ትጎዩ ኮንኩም፣ ኣንጻር ቋንቋታት ንሕና እንድሕር ትጎዩ ኮንኩም፣ ኣንጻር ታሪኽና፣ እንታይ ደኣ ፍልልይኩም ካብቶም ዘይሃገራውያን? ሕቶ ንዓኹም፣ እቶም ከምኡ ትገብሩ ዘለኹም። ድሕሪ ሕጂ ግን ክንተሓታተት ኢና እንድሕር ተባሂልና ክንተሓታተት በየን ደሓን ንሱ ብዘይገድስ ግዜኡ ግን ኣኺሉ እዩ። ግን ጽዮን ዓደይ ትብል ከኣ ድሕሪ ሕጂ ካብ ናይ ስነ ጥበብ ኤሪትራውያን ቆሪጽካ ኣብ ናትካ ገጻት ፌስቡክ ኣይትግበር፣ ኣይትግበሪ፣ ኣይትግበሩ። ፕሊስ ብኽብሪ ከኣ ንልምነኩም። ሃገራዊ ኩን ብዘይኩን ብዘይገድስ ንዓኻ ከማን ለኪምካ ክጠፍእ ተዘይኮይኑ ኣይትጥቀመሉን ኢኻ። ነታ ፔጅ ናትካ ርኢኻ ክትስእና ኢኻ ወይ ክትስእኒ ኢኻ። ሕቶ ከኣ ኣለዎ። መን ከይብለኒ፣ መን ከይፈልጠኒ ከምኡ ድበሃል የለን። ኣይትዓሹ። ቁጽሪ ጫማኹም ክንደይ ኮይንካ ድፍለጥ ዘመን ኢና ዘለና። እዛ ጫፊሮ ረኣይዋ። ኣብ ሓንቲ ሃርድ ዲስክ እያ ዓለም ሰፊራ ዘላ። ኣነ ኣይፍለጥንየን፣ መን ከይብለኒ፣ ከምኡ ይትበሉ። መን ከም ዝሰርሖ እቲ ትጥቀመሉ ዘለኻ ቅድም ፍለጦ። ሰብ እዩ ሰሪሕዎ። እቲ ትጥቀመሉ ዘለኻ ወይ እቲ ትጥቀመሉ ዘለኻ ሰብ እንድሕር ሰሪሕዎ፣ ሰባት ከም ዝፈልጡኻ ኣይትፈልጥን። ሰባት ከም ዝፈልጡኻ ኣይትፈልጥን። እዚ እቲ መጀመርያ ኣጠቓቕማ ናይ ሜድያ ደይ ንፈልጥ ምዃንና ሓደ እዚ እቲ ስንፍና ናይ ኤሪትራውያን። ብፍላይ እቶም ሃገራውያን ትበሃል ዘለኹም። ኣነ እቶም ደይ ሃገራውያን ስኳ ሕራይ ከም ደይ ሃገራውያን ኢልኩም ትጸርፍዎም ገለ መለ። ካብኦም ግን ኣይኮነን። ንሳቶም እውን ኣቦን ኣደን ከፊሎምላ እዮም። ተጋግዮም ክእረሙ ጥራይ ደለዎም። ናትኩም ጌጋ እዩ ግን ዝኸፍእ። ምኽንያቱ ከምዚ ኣነ ኩሉ ግዜ ዝጥቀመሉ ኣዘራርባ ኣሎ። ካብ ፈታውየይ እምበር ካብ ጸላእየይ ሓንቲ መዓልቲ ኣነ ፈሪሐ ኣይፈልጥን እየ። ብሓቂ እየ ዝብለኩም ዘለኹ። ሓንቲ መዓልቲ ተጠራጢረ ኣይፈልጥን እየ፣ ዋላ ክወጽእ ዋላ ክኣቱ። ጥራይ ካብ ፈታውየይ ዝጥንቀቕ ኣነ። ካብቶም ሃገራውያን ከኣ እዩ እዚ ኩሉ ሽግርን መከራን ዝወርዳ ዘሎ እዛ ሃገር እዚኣ። ሃገራውያን ዝብል ኣብ ክንዲ ንምዕባለ፣ ኣብ ክንዲ ንፍቕሪ፣ ኣብ ክንዲ ነቲ ዝተጸገመ ምሕጋዝ፣ ኣብ ክንዲ ሞራል ምሃብ ነቲ ስነ ጥበባዊ ንዕኡ ክትጎድእ ለይትን ቀትርን ትጎይ ትጎዩ። ዋይ፣ ስለምንታይ? ኣበይ ደኣ ኣሎ እቲ ሃገራውነትኩም? ስለዚ እንታይ ይፈልየኩም ካብቶም ሃገራውያን ኤርትራውያን? ዘይሃገራውያን ኤርትራውያንስ እንታይ ይፍልልይኩም? መልሲ ንዓኹም። ጽዮን ዓደይ ትብል ካልኣይ YPF ዲጄ እስራኤል ማለት እዩ። ካልኣይ ግርማይ ሃብተ ትበሃል ከ። ግርማይ ሃብተ ትበሃል ሓደ ካብቲ ሕሉፍ ሃገራዊ ክትከውን 24 ሰዓት ናይ ስነ ጥበባውያን ናትና ስነ ጥበበኛታት ኣብ ናትካ ገጻት ትዝርግሕ ወይ ትዝርግሒ ወይ ትዝርግሑ። እስኻ ከማን ዓቕምኻ ኢኻ ንኤርትራ ተበርክተላ። ዓቕምኻ ከተበርክተላ እንተኾንካ ግን ነቶም ውጹዓት ኣሕዋትካ ደንግጽ ወይ ነቶም ውጹዓት ኣሕዋትካ ደንግጸሎም። ንስኻ ሰሪሕኻ ንስድራኻ ቀይር፣ ሓላይ እንተኾንካ ኸኣ ንስነ ጥበባውያንካ ሸር ላይክ ግበረሎም ኣብታ ዘለዋ ከላ። ኣብታ ዘለዋ ከላ። ከው ሓለፈ ኣብ ናትካ 24 ሰዓት ቀይሕ ባንዴራ ወሲኽካ፣ ቀይሕ ጽሑፍ ወሲኽካ፣ ቀጠልያ ጽሑፍ ወሲኽካ ለይትን ቀትርን ኣንጻር ስነ ጥበባውያን ትኸዱ። ካብቶም ዘይሃገራውያንስ እንታይ ይፈልየካ? ካብቶም ዓጋመስ እንታይ ይፈልየካ ግርማይ ሃብተ ሕጂ? ጽዮን ዓደይ YPF ዲጄ ካብ ዓጋመስ እንታይ ይፈልየኩም? ዓጋመ ዲስላይክ ክገብሩ ሓድሩ እሶም ሕሹ። እሳቶም ኣብታ ዩቱብ ከይዶም እዮም ዲስላይክ። ካብ ዩቱብ ኣውፂኻ ኣብ ናትካ ገጻት ምዝርጋሕኻ። ስርቂ ናትና ድዩ? ባህልና ድዩ? ዘይናትካ ምምናይ ባህልና ድዩ? ምኽንያቱ ኩሉ ግዜ ንሕና ቁሩብ ክንፈልጦ ዘለና ወይ ክንገብሮ ዘለና እቲ ኣተሓሳስባ ናትና ሃገራዊ ዓቕምኻ ንኤርትራ ኣበርክተላ። ኣብ ባህላ ምዕቃብ ሓላፍነት ኣለካ፣ ኣብ ታሪኻ ምዕቃብ ሓላፍነት ኣለካ፣ ኣብ ስነ ጥበብ ናቶም ምዕቃብ ሓላፍነት ኣለካ። እንተኽኢልካ እውን ሓግዝ። ስለዚ ግርማይ ሃብተ ትበሃል ሳልሳይ ደረጃ ንስኻ ኸኣ ሕቶ ኣለዎ። መዓስ ትሕተት ብኸመይ? እሱ እውን ንግዜ ግደፎ። ግን ኢድካን እግርኻን ካብዛ ዕለት 4 ወርሒ 1 ኢድካን እግርኻን ኣክብ። ተኽኢልካ ሓግዞም፣ ተኽኢልካ ሓግዝዮም፣ ተኽኢልና ንሓግዞም፣ ተዘይክኢልና ግን ሕቶ ኣለዎ። ተጠንቀቑ፣ ተጠንቀቕ፣ ተጠንቀቒ። ኤርትራዊ ክትከውን ኤርትራዊ ዝወለደቶ ባህሊ ኣለካ፣ ብባህልኻ ኺድ። ዘይናትካ ኣይትመነ፣ ብደይ ናትካ ኣይትነየት። ጽሑፍ ወሲካ፣ ካልእ ገለ ጌርካ፣ እዚ ግደፍዎ። ምኽንያቱ ናይቶም ስነ ጥበባውያን ኩሉ ኣብ ናትኩም ኣሎ። መምስ ኣብነቱ ዋላ ከቕርበልኩም ይኽእል እየ፣ ግን ጥራሕ ኣብኡ ከሎ እንተ ገለጽኩልኩም ይኣኽለኩም፣ እቲ ግዜ መታን ክሓጽረና። ካልእ ናይ መወዳእታ ንሎም ምሸት ዘምጻእክዎም ኣርባዕተ። ሽመንዲ እምሃ ትበሃል። ኢትዮጵያዊ ዲኻ፣ ኤርትራዊ ዲኻ፣ ትግራዋይ ዲኻ? እስኻ ከማን ሽመንዲ እምሃ። ነዚ ለይትን ቀትርን ጸጽዒሮም ዘውጽዎ ስነ ጥበባውያን ኣብ ገጻት ናትካ ኸኣ ንስኻ ትልጥፎ ወይ ትልጥፍዮ ወይ ትልጥፍዎ። እዚ እውን ኣይባህልናን። ሽመንዲ እምሃ። ንምንታይ ኢኹም ከምዚ ትገብሩ? ንምንታይ ኢኽን ከምዚ ትገብራ? እንታይ እዩ ኸ እቲ ዕላምኡ? ሽምኩም ክትዕብዩ? ብዘይ ናትካ። ሄኖግ እኮ ሄኖግ እዩ። ኮፍ እንተኢለ ሄኖግ። እንተተሲኤ ሄኖግ። ተደቂሰ ሄኖግ። ሄኖግ እዩ። እጃመይ ክንድዛ ጽፍሪ እየ ደበርክት እምበር ኣነ ሕሉፍ ሃገራዊ ኮይነ ኣይፈልጥን። ካብዞም ኣብዚ ቅድመይ ዘለዉ ሕሉፍ ገይረ ሕሉፍ ክገብር እውን ተመንየ ኣይፈልጥን እዩ። ዓቕመይ ከበርክተላ ግን ኣነ እታ እጃመይ ከበርክተላ ለይትን ቀትርን እጽዕር። ለይትን ቀትርን እንድሕር ትጽዕር ኮይኑ ኸኣ ንምንታይ እየ እንድሕር ዓቕመይ እየ ከበርክት ዘለኒ። ንምንታይ? ኣነ ኤሪትራዊ እንድሕር ኮይነ ኤሪትራ ብኸመይ እያ ቆይማ? ንዓኣ ዶ ቅዎም ዕኑድ ኣለዋ፣ ባህሊ ኣለዋ፣ ታሪኽ ኣለዋ፣ ሃይማኖት ኣለዋ፣ ቋንቋታት ኣለዋ። ንዓኣ ዶ ቅዎም? ነዚ ክከላኸለሉ ኣለና። ሓንቲ ዓንዲ እንድሕር ካብዚኣ ጎዲላ፣ እወ ምኽንያቱ ኣንጻር ባህልኻ ድኸይድ፣ ኣንጻር ሃይማኖትካ ዝኸይድ፣ ኣንጻር ስነ ጥበብካ ድኸይድ፣ ኣንጻር ታሪኽካ ድኸይድ። እሞ ኤርትራዊ እንድሕር ኮይነ ደኣ እንታይ ደኣ ክከላኸል እሞ? ጸላኢ ደይንዐን እዩ ክዕኑ ድመጽእ። መንነትካ ድዕኑ፣ ታሪኽካ ድዕኑ እኮ እዩ ጸላኢ። እሞ ስነ ጥበባውያትና ሓይሊ ደይኮነን እዩ። ሓደ ካብዚ ዕኑድ እዚ ኣይኮነን። ንምንታይ ኢና ክንዕኑ ለይትን ቀትርን? እዚ እሞ ረኣይዎ፣ እዚ እሞ ስምዕለይ፣ እዚኣ እሞ ረኣይዋ፣ ደቂ ኤረይ፣ ደቂ ትሽዓተ ብሄር ዶ፣ ደቂ ክልተ ብሄር፣ ደቂ ሓደ ብሄር። ነቶም ትሽዓተ ኣይትፈልጥዎም፣ ነተን ክልተ ኣይትፈልጥወን፣ ነታ ሓንቲ ኣይትፈልጥዋን። ብኣፉ ኤሪትራዊ ዝሽቅጥ ኣነ ርእየ ኣይፈልጥን። ብጀካ ዘርኢ ዓጋመ ዘለዎ፣ ብዘይካ መበቆል ናይ ማሕበር ለማኖ ትግራይ ዘለዎ፣ ብኣፉ ዝሽቅጥ ኤሪትራዊ ርእየ ኣይፈልጥን እየ፣ ትሽቅጥ ኤርትራዊ ርእየ ኣይፈልጥን እየ። ምድንጋር ብዘይካ ኣብ ዘርኢ ትግራይ፣ ኣብ ዘርኢ ኤርትራዊ ተራእዩ እውን ኣይፈልጥን። ንምንታይ ኢኹም ግን ከምኡ ትገብሩ? ንምንታይ ኢኽን ግን ከምኡ ትገብራ? ንምንታይ ከምኡ ንገብር? ይርድኣና ድዩ ወይስ ዘይርድኣና ኮይኑ እዩ? ቆልዑት ኣይኮንኩን፣ ምኽንያቱ ሽምኩም ክትዕብዩ ደቂ ትሽዓተ ዶ፣ ደቂ ሸሞንተ ዶ፣ ተደመረ ሓደ ዶ፣ ተደመረ ክልተ፣ እንታይ ደሚርካ? ትሽዓተ ብሄር ክትብል ተኾንካ እኮ ትሽዓተ ብሄራት ናይ ኤርትራ ክብርታትን ባህልታትን ኣሎ፣ ንዕኡ ዓቅበሉ። ታሪኽ ኣሎ፣ ነቲ ታሪኽ ዓቅበሉ። ስነ ጥበብ ኣሎ፣ ነቲ ስነ ጥበብ ናቱ ዓቅበሉ። ነቲ ስነ ጥበብ ለይትን ቀትርን ዝጽዕሮ ዘሎ ዋ ዓቅቦ። ንስኻ መጻወቲ ናትካ ኣብ ገጻት ፌስቡክ መጨራረቢ ወይ መዕበይ ስምካ ወይ ከኣ ስእልካ ኣብ ፌስቡክ ናትካ መሰንጀር ናትካ መዕበይ ኣይኮነን። ንስኻ ትረብሓሉ ኣይትረብሓሉ፣ ዋላ ኣይትረብሓሉ ግን ኣጠቓቕማ እቶም ዝረብሕሉ ግን ንዕኦም ከም ዝረብሕሉ ጌርካ ሓግዝ። ካብ ገንዘብና ኣውጺእና ክንሕግዞም ግባእና ስነ ጥበባውያን ናትና። ኣታዊ ከም ዘይብሎም ነፍሲ ወከፍ ኤርትራ ፈልጥ እዩ። ኩሎም ኣገልግሎት እዮም፣ ኩሎም ተጋደልቲ እዮም። የብሎምን። ባህላዊ ህግደፍ እዩ ካብተን ደሃቦም ናይ ሻሃይኦም ዝወስዱ ወታደራት እዮም። ስለምንታይ ናብ ከምኡ ኣቲና? ቅድሚ ሕጂ ተዛሪብና፣ ቅድሚ ሕጂ ተዛሪብና። ከምዚ ንዓሻ ምዕዶሲ እንታይ ይመስለኩም? ጸርፊ፣ ደርፊ እዩ ዝመስሎ። ወንዓሻ ካብ ክትምዕድ ኢልካ ግዜኻ ትህልኽ ደርፊ እዩ ዝመስሎ። ንዑ ዝጠቅም ምዕዶ እንተመዓድካያስ ደርፊ መስሎ። ስለዚ ንዓሻ ክትምዕድ ኢልካ ግዜ ክትህልኽ የብልካን። እዚ ግን ጉዳይ ሃገር እዩ። እዚ ግን ጉዳይ ሃገር ስለ ዝኾነ ከም ሃገራውያን ከኣ ክንተሓታተተሉ ክንዘራረበሉ ከኣ ግድን እዩ። ስለዚ ሕጂ ንስኻትኩም ምናልባት ክትርድእዎ ዘለኩም ኣብዚ ጽልኢ ናይ ነፍሲ ወከፍኩም ዘለኒ፣ ኣነ ገጽኩም ኣይፈልጠኩም፣ ክፈልጠኩም እውን ኣይደልን። ሰራቂ ሰብ ክፈልጥ ኣይደልን እየ፣ ሓሳዊ ሰብ ክፈልጥ ኣይደልን እየ። ሕሉፍ ሃገራዊ ዝመስል ሞ ናይ ሃገር ስራሕ ዘይሰርሕ ክፈልጥ እውን ኣይደልን እየ። ንምንታይ እየ ግን ኣነ ኣስማት ጠቒሰ? ከምዚ ንኣድጊ ብበትሪ ኢኻ ተስምዖ። ናይ ስነ ጥበባውያንና ክብሪ ንሓሉ ተባሂሉ እንድሕር ኣውፅኤ ኣይኮን፣ እንታይ ደኣ ሽም ክትፅዋዕ ኣለካ። ምኽንያቱ ኣድጊ ወይ ከዓ ሰብ እናፈለጠ እንተሞይቱሲ ፀዊዕካዮ ኣይሰምዕን እዩ። ወይ ኣድጊ ከዓ ብበትሪ ኢኻ ተረድኦ። ቻ ኢልካዮስ ኣይከይድን እዩ ቀልጢፉ። ስለዚ ኣስማትኩም ምፅዋዕ ናይ ውልቃዊ ፅልኢ ዘለኒ ከይመስለኩም ኣነ። ወሸለ 24 ሰዓት ኣብዚ ፌስቡክ ዘይርኩም ዓንዲርኩም፣ ዋላ 24 ድስቀል ሰቒልኩም፣ ኣሳእል ናይ ኣቦኹም፣ ናይ ኣዴኹም፣ ናይ ሓትነኹም ዋላ ደይትሰቕሉ። እንድሕር ወልፊ ኣለኩም ኮይኑ። ወልፊ እንተዘይብልካ ግን ሕግታት ናይቲ ሃገር ምፍላጥ ቅድም ሃገራዊ ድገብረካ። ነፍሲ ወከፍ ሕጂ እዞም ዝጠቐስኩኹም ኣደብ ክትገብሩ። እዚኦም ጥራይ ግን ከይመስለኩም። በዚኦም ጌርኩምሲ እቲ ትገብርዎ ዘለኹም ሃገራውያን ደው ኣብልዎ፣ ዋላ እቶም ዘይሃገራውያን ደው ኣብልዎ። ኣነ ቁንጭል ኣቢለ ስቕ ኢለ ኣብዚ ቅድመይ ዝጸንሓኒ እየ፣ ደልየ ከማን ኣይኮንኩን፣ ኣብዚ ቅድመይ ዝጸንሓኒ እየ ኣውፅኤ። ንምንታይ እዮም ከምዚ ትገብሩ ዘለኹም? ምናልባት ኣነ ሃገራዊ ኤርትራዊ እየ ትብልዎ። ሃገራዊ ኤርትራዊ ደይናቱ ይምነ ድዩ? ሕቶ ንዓኹም እዩ። ኩላና ኤርትራውያን። ሃገራዊ ኤርትራዊ ዘይናቱ ይምነ ድዩ? ዘይሃገራዊስ እንታይ እዩ ዝገብር? ንሃገር ዝጎድእ እዩ ደምፅእ። ባህሊ፣ ስነ ጥበብ፣ ታሪኽ፣ ቋንቋ፣ ሃይማኖት፣ ዓሌት፣ እዚ ናይ ምንታይ እዩ? ዘይሃገራዊ። ምኽንያቱ ኤርትራዊ መንነት ኣለዎ፣ ግን ዘይሃገራዊ ኣተሓሳስባ ኣለዎ። ስለዚ ካብቲ ሃገራዊ ኣተሓሳስባ እዚ ይፈልዮ። ሃገራዊ ኸ እንታይ ክኾን ዘሎ? ሓልዮት፣ ፍቕሪ፣ ሕድሕድ ምክብባር፣ ንቕሓት፣ ውዳቤ። እዎ፣ ካብ ንዓይ ኣብ መስዋእቲ እኮ ቅድድም እያ ኣብ ኤርትራ። ንመስዋእቲ እናተቐዳደምካስ፣ ንመስዋእቲ እናተቐዳደሙ ኣቦታትካስ፣ ንስኻ ንፍልጠት እንታይ ኢኻ ክትፍለጥ ኣብዚ? ሓንቲ ዝሸሓንኻ፣ ሓንቲ ድስትኻ ሓጺብካ ተበሊዕኻ ትድቅሰላ ከለኻ ካብኣ ትሓልፍ ሓሳብ ይብልካ። ካብዚኣ ትበዝሕ ሓሳብ ዘይብልካ ግን ነቶም ሓሳብ ዘለዎም ሞራል ትቦም፣ ደገፍ ትቦም፣ ትበንካ። ስለዚ ሕጂ ንስኻ እንታይ ኢኻ? ንቑሕ ኢኻ ማለት እዩ። ሓያል ስነ ኣእምሮኣዊ ኣቃውማ ዘለዎ ሕብረተሰብ ኩሉ ግዜ ንምንታይ ዝጠቅም እንተኢልና፣ ንዕኡ ዘይኮነስ ነቲ ሃገሩ ንህዝቡን ዝጎድእ ኣቐዲሙ ዝፈልጥ ማለት እዩ። ስለምንታይ ተቃዊሞም ቆልዑት እዮም ንብል? ኣፍልጦ ስለ ዘይብሎም ኢና ንብል። እናፈለጡ ኸ ምእንቲ ረብሓ፣ እስኹም ከ ምእንቲ ምንታይ ኢኹም? እቶም ሃገራውያን እየ ዝብል ዘለኹ። እሞ ሃገራውያን ዝብል 24 ሰዓት ባንዴራ ትኽደኑ፣ ናይ ሃገራዊ ፌስታ ትገብሩ፣ ገለ ትገብሩ፣ ኣስማት ደቂ ሓደ ልቢ ዶ፣ ደቂ ትሽዓተ ብሄር፣ ደቂ ክልተ ዶ፣ ደቂ ኣርባዕተ ዶ፣ መዓት ከም ትውስኽሉ። እታ ትሽዓተ እንታይ እያ ትርጉማ ኣይትፈልጥን እያ። እታ ሓደ ልቢ ኸ እንታይ እዩ? ሓደ ልቢ ዘይናትካ ምምናይ እዩ። ሓደ ልቢ ዘይሰራሕኻዮ ምብላዕ ድዩ? ሓደ ልቢ ንብጻይካ ምጉዳእ ድዩ? ሓደ ልቢ ነቲ ለይትን ቀትርን ዝጽዕር ዘሎ ካብ ጅቡእ ምሕዳግ ድዩ? ዎ። ምናልባት ኩሉ ግዜ ሕጂ ኣብዚ ክተስተብህልሉ ወይ ክነስተብህለሉ ዘለና ትርጉሙ ቅድም ክንፈልጦ ኣለና። እቲ ሓደ ልቢ እዚ መደብና መደብ ደቂ ሓደ ልቢ ተይልና ትርጉም ኣለዎ። ትርጉሙ ከይፈለጥካ ስቕ ኢልካ ኣብ ገጽካ ምጥቃዕ የለን። ትርጉም ቅድም ክትፍለጦ። ሓደ ልቢ እንድሕር ኮንካ ናይ ሓደ ልቢ ስራሕኻ እንታይ ምዃኑ ክትፈልጥ ኣለካ። ስምካ ጥራይ ኣይኮነን ሓደ ልቢ ኢልካ ትሽዓተ ብሄር፣ ትሽዓተ ብሄር ጥራይ ብሄራት ብሌንን ናራን ኣብዚ ልዕለይ ዘሎ ስቕ ኢለ ድየ ስቕ ኢለ እዮም ዘለኹ። ኣነ ንስእሊ እየ መልክዖም ደስ ኢሎምኒ ወይ ቁጽሮም ጠፊኦምኒ ድየ ገይረዮም። ትርጉም ግን ኣለዎ። ንምንታይ ኣብ ልዕሊ ባንዴራ ገይረ? ትርጉም ኣለዎ። ናተይ ኣገላልጻ ትርጉም ኣለዎ። ዋናታታ እሶም እዮም። ካብዚኣ ንላዕሊ ነዛ ባንዴራ እዚኣ ድሓልየላ የለን። ካብዞም ሰባት እዚኦም። ነዚኦም ዋጋ ዝኸፈሉላ፣ እዚኦም ስጋዕ ሕጂ ዋጋ ዝኸፍሉላ ዘለዎ ሃገር ወይ ከዓ ሰንደቕ ዕላማ ግን ዋናታታ እዚኦም እዮም። ትርጉሙ ካልእ የብሉን። ስኻ ግን ትርጉሙ ዘይትፈልጦ ጽሑፍ ትጽሕፉ እንድሕር ኮንኩም፣ ነዞም ሰባት እዚኦም ዝጎድእ፣ ነዞም ሰባት እዚኦም ታሪኾም ዘባላሹ፣ ንስነ ጥበብና ደዳኹም እንድሕር ኮንካ፣ ካብቶም ዘይሃገራውያን ድፈሊ ደይብልካ ተይኮንካ፣ ቀዳማይ ዘይሃገራዊ ንስኻ ሃገራዊ ክንስኻ። መልሓስካ መዓር ሃገራዊ ትመስል፣ ጎረሮኻ ግን ገፊሕ መቓብር እዩ። ስለዚ ኢድኩምን እግርኹምን ኣክብሎም ነዞም ስነ ጥበባውያን ሓደራኹም። ዘይሃገራውያን ትበሃሉ፣ እሱ ካብኦም ድፈልየኩም የለን። ካብኦም ድፈልየኩም ተሎ ኸዓ ክተቕርብዎ ትኽእሉ ኢኹም። ተቃወምቲ ኤርትራ እንታይ እዮም ዝቃወሙ ኤርትራ? ህዝቢ ኤርትራ ሓድነት ከይረክብ፣ ህዝቢ ኤርትራ ከይሓልፈሉ። ዎ፣ ተቃወምቲ እዚኦም ኤርትራ ከይሓልፈላ፣ ህዝቢ ኤርትራ ሰላም ኮይኑ ከይነብር፣ ህዝቢ ኤርትራ ሰሪሑ ከይበልዕ፣ ካብኦም ዝፈልየኩም ዋላ ሓንቲ የለን። ነቶም ሰሪሖም ዝበልዑ እንድሕር ትዕንቅፎም ኮንኩም፣ እንታይ ይፈልየኩም ካብኦም ሰብ? እቶም ኩላኹም እየ ዝብለኩም፣ እዞም ኣርባዕተ ሰብ ስቕ ኢለ ኣብነት እየ ጥራሕ ኣምፂአ ዘለኹ። ብምልእኹም እቶም ዘይናትኩም ኮፒ ትገብሩስ እንታይ ኢኹም ትረኽቡ? ካብኦም እንታይ ይፈልየኩም እቶም ተቃወምቲ ዝበሃሉ? ተቃወምቲ ኣንጻር ሃገር እየ። ሃገር ክትዓኑ፣ ሰብ ሰሪሑ ከይበልዕ፣ ከይነብር፣ ከይሓልፈሉ። ንስኹም ከ? እንታይ ደኣ እዮም ሃገራውያን ደብለኩም? እንታይ ይፈልየኩም ካብኦም? እዚ ነብስኹም ፈትሹ፣ ነብስኹም መርምሩ። ስነ ጥበባዊ ክኾንስ ግጠሙ እንዶ። መዓት ግዜ ኣለኩም ሎም ኣብዚ እንዳ ቆይቅን ፌስቡክ ካብ ትውዕሉ መዓት ግዜ ኣለኩም። በቲ ጎቦታት ኪዱ ወይ በቲ በረኻ ውዙ ወይ ነዚ ፌስቡክኩም ዕፀዎም ኣብ ግጥሚ ተዋፈሩ። ግጣማይ ኮንካ ሽዑ ናትካ ገጻት ለጥፎ። ስነ ጥበባዊ እንድሕር ኮንካ ናይ ግጥሚ ትእቱ፣ ናይ ደርፊ እንተለካ ከዓ ደርፊ መደብ ድረፉ። ንስኻትኩም ግን ሰባት ዝረሃፅሉ፣ ሃገራውያን ዝረሃፅሉ፣ ለይትን ቀትርን ክረብሕሉ ኢሎም ክትሰድዋ፣ ንስኹም ክትሰርቅዋ፣ እቲ ናትኩም ክፉት መቓብር ጎረሮኹም ከ፣ እቲ ሸውሃትኩም ከ እንታይ እዩ? ሕሉፋት ሃገራውያን ክትመስሉ ትጽሕፍዎ፣ ደቂ ትሽዓተ ብሄር ስምዕዋ እሞ ላይክ ግበርዋ፣ ሸር ግበርዋ። ነዞም ዕሽው ዝበሉ ግርሀኛታት ትገብሩ ትኽእሉ ኢኹም። ንልብም ዝበሉ ግን ሸር ዘይኮነ፣ ንዓኹም እዩ ነዚ ገጽካ ናብዚ ገጽካ ጥውይ ኣቢልካ ሸር ክትበሃሉ ዝግባኣኩም እምበር፣ ነቲ ንዑ ኣይኮንካን ሸር ትገብሩ። ናብቲ ዘለኹሞ ጽምስ ናብዚ ገጽካ ትኽሳትኩም ምጥዋይ እሞ ሸር ትበሃሉ ብኡ ጌርኩም። ብዘይ ቀልዓለም ማለት እዩ። ስለዚ እዚ ምናልባት እቶም ተቃወምትን ደገፍትን ትበሃሉ ማለት እዩ። ደጋፍን ተቃዋምን ኣብዚ ስነ ጥበብ ማዕረ ትኸዱ ዘለኹም ግን ኣደብ ግበሩ። ኣደብ ግበሩ። ኣንጻር ሃገር፣ ኣንጻር ህዝቢ ምኻድ ነውሪ እዩ። እቶም ደገፍቲ ትበሃሉ ግን ቀንዲ ከፊእኹም ዘለኹም፣ ዘይተኣደነ ኣስማት ኣጥሪኹም፣ ሃገራዊ እየ፣ ከምዚ እየ፣ ወዲ ሓደ ልቢ እየ፣ ወዲ ትሽዓተ ብሄር እየ፣ ወዲ ክልተ ሃይማኖት እየ፣ ኣይትፈልጥዎን ኢኹም እቲ ክልተ ሃይማኖት። ሃይማኖት ዘይናትካ ኣይትብላዕ እዩ ዝብል። ዘይናትካ ኣይትመነ እዩ ዝብል። ነቲ ሃይማኖት ከማን ኣውጻዮ እቲ ክልተ ኢልኩም ትጽሕፍዎ፣ ከምኡ ኢልኩም መብዛሕትኡ ግዜ ክትጽሕፉ ኣውጽዎ። ትሽዓተ ብሄር ትብሉ ዘለኹም፣ ትሽዓተ ብሄር ኣይትፈልጥዎን ኢኹም ንስኻትኩም፣ ዋላ ሕጂ ከማን። ትፈልጥዎ ነይርኩም እንተዝኾኑ ምፈለጥኩሞ ነይርኩም ማለት እዩ። ስለዚ ሕጂ ኩሉ ግዜ ንሕና ከም ደቂ ሰባት ቁሩብ ክንፈልጦ ዘለና ሕጂ ንሕና ሃይማኖት ኤርትራ እንድሕር ክንብል ኮይንና፣ ሃይማኖት ናትና ክልተ ሃይማኖት ኣለና። ክልቲኡ ሃይማኖት ናትና ግን ቅዱስ ሃይማኖት እዩ። ንዝተጸገመ ሓግዝ ዝብል፣ ንዝደኸመ ሓግዝ ዝብል፣ ንዝዓረቐ ሓግዝ፣ ንዝጸመየ ሓግዝ ዝብል እዩ። ከይሰራሕኻ ምብላዕ ግን ዝበሃል ኣብ ሃይማኖትና የለን። ኣውጻዮ እቲ ክልተ ጽሒፍካዮ ዘለኻ። ኣይባህልናን እዩ፣ ግደፍዎ። ስለዚ ደገፍትን ተቃወምትን ኣብ ስነ ጥበብ እቶም ዝኸፍኣኹም ሃገራውያን ደገፍቲ ትበሃሉ ኢኹም። ኣብ ስነ ጥበብ ስሚ ኮንኩሞ ዘለኹም ነዚ ስነ ጥበብ ናትና መጠንቀቕታ ግን እውጅ ኣለኹ ኣነ። ኩላኹም ካብ 24 ሰዓት ኣይትሓልፍን እያ እታ ስልጣንኩም። ኣነ ርግጸኛ እየ። ርግጸኛ እየ። ግን ኣደብ ግበሩ። ካልእ ሓለይቲ ሃገር፣ ሓላይ ሃገር መን እዩ እንድሕር ኢልና፣ ንፍቕሪ ሕብረተሰቡ ዝሕሉ፣ ንሃይማኖት ሕብረተሰቡ ዝሕሉ፣ ንታሪኽ ሃገሩ ዝሕሉ፣ ንኹሉ ኣብታ ሃገር ዘሎ ማሕበራዊ ቅርሲ ዝሕሉ፣ እዚ እንታይ እዩ? ሃገራዊ ሓላይ ሃገር ይበሃል። ሓለይቲ ሃገር ከኣ ክንበሃል። ካብኡ ሓለፈ ተረፈ ዘይሓላይ ግን ዘይሓላፍነታውያን፣ ዘይረሃጽኩሞ ክትበልዑ፣ ብዘይረሃጽኩሞ ስምኩም ክዓቢ ከኣ ለይትን ቀትርን ኣብ ፌስቡክ ስልጣን ትደልዩ፣ ኣብ ፌስቡክ ስም ትረኽቡ፣ ብጣዕሚ ወኻሩ ኢኹም። ብዘይ ቀልዓለም ኣነ ሕማቕ ክዛረብ ኣይደልን እየ፣ ግን ደናቑር ኢኹም። ኤርትራዊት ኣደ ከማኹም ክትወልድ፣ ብኻ መኻን ክትከውን ግብኦም፣ ከም ንዓኻትኩም ክትወልድ። ደይናትኩም እንታይ ገደሰኩም? ኣብ ናይ ሰብ ሎቕመጽመጽ እንድሕር ኣቲኻ፣ ዋላ ንነብስኻ ኢኻ ትቐትሎ ዘለኻ። ስለዚ እዚ እዩ ክብለኩም ዝደሊ፣ ምናልባት እቲ ፍልልዩ። ሓቀኛታትን ሓሰውትን፣ ሓሶትን ሓቅን እንታይ እዩ ፍልልዩ? ጸልማትን ቀትርን ማለት እዩ። ሓሶትን ሓቅን ጸልማትን ቀትርን እዩ። ሓሳዊ ሃገራዊ ካብ ምህላው ሓቀኛ ተቃዋሚ ፍተው። ናተይ መርገጺ ናይ ሄኖክ እዩ። ሓሳዊ ሃገራዊ ካብ ምህላው ሓቀኛ ተቃዋሚ ኣነ ይመርጽ። ምኽንያቱ ኣብ ሓቂ ናቱ እምነቱ ናቱ ኣለዎ መግለጺ ካብ ሓሳዊ ሃገራዊ። ንሃገር ዘይፈልጣ፣ ንሃገር ዘይሓልየላ፣ ንሃገር ክብራ ዘይሕልወላ ሃገራዊ እየ ካብ ምባል ሓቀኛ ተቃዋሚ ኣነ እፈልጥ። ከምኡ እዩ ደስ ዝብለኒ። ንሱ ሓወይ ክኸውን ደሊ ካብ ሓሳውን ሎቕማጽን ሃገራዊ ማለት እዩ። ንስኻትኩም ኣይተድንቕዎን ኢኹም ኣብ ገጻት ፌስቡክ ናትና ስነ ጥበብ ደድንቆ ኣለዎ ለባም ህዝቢ፣ ነዊሕ ዘለሊ፣ ንነዊሕ ጠሚቱ ዘለሊ ህዝቢ ኣለና፣ መንግስቲ ኣለና። ን30 ዓመት፣ 40 ዓመት ዝዓቀቦ፣ ኣብ ኣርካይቭ ዘቐመጦ እሱ ኣለና ዝሓሊ ነዊሕ ጠሚቱ ዘለሊ። ስለዚ ሎቕማጻት ሃገራውያን ካብ ምዃን ንቓጻት ተቃወምቲ ምዃን ኣነ ዝየ ዝፈቱ። እቲ መቃወሚኦም ምኽንያት ነግሩኻ እዮም። ስለዚ ሓደራ፣ ሓደራ፣ ብመሰረቱ እቲ ኣገባብ ትኸድዎ ዘለኹም ጠጠው ኣብልዎ። ደይናትኩም ኣይትብልዑ፣ ደይናትኩም ኣይትስርሑ። ኣብ ደይረሃጽኩሞ ኸኣ ሽማት ክትዕብዩ ኣይትርሃጹ። እዞም ኣብነታውያን ኣምጺኤኩም ዘለኹ ቁንጭል ኣቢለ ተዘይኮይነ፣ 1 ሚልዮን ትኾኑ ኣብዚ ፌስቡክ ተጠቀምቲ ኣለኹም፣ ኣንጻር ስነ ጥበብ ኤርትራ ትጉዕዙ። እሞ ኸኣ ዘይሃገራውያን ሃገራውያን ትመስሉ፣ ባህሊ ሃገር ኣይትፈልጡ፣ ሃይማኖት ሃገር ኣይትፈልጡ። ኣብ ጅባኹም ዘሎ ገንዘብ ኣነ እናወሰድክዎ ትም ኢልኩም ትርእዩኒ? ትኽርተት ኢልኩም ትጸርኩሞ ከምኡ ጌርኩም ውሰድዎ። ሰራቒ ኸኣ ኢዱ እዩ ዝረኽቦ። ብፍላይ በዚ ስም ክትዕብዩ ኢልኩም ትጽዕሩ ዘለኹም ኣብዚ ፌስቡክ፣ ኤሪትራ ክንደይ ጀጋኑ እያ እኮ ወሊዳ። ምሽ ከምዚ ኸማይ ከምዚ ኸማኹም ወኻሩ ኣብ ፌስቡክ ኮይኖም ዝምድሩ፣ ንሞት ዝቀዳደሙ ዝወለደት ኤርትራዊት ኣደ እኮ። እዎ፣ ንሞት ትቀዳደም ዝወለደት። ኣብዚ ፌስቡክ ጅግንነት የለን። ኣብዚ መራኸቢ ብዙሃን ከም ሽሙ ንራኸበሉ ደኣ እምበር፣ ኣብዚ ጅግንነት ንሰርሓሉ ስም ንዕብየሉ ኣይኮነን። ደንቆሮ እዩ ብፌስቡክ ስመይ ከዕቢ ኢሉ ዝጽዕር ሰብ ተሎ። ወይ ኣጉል ዝኾነ ኣተሓሳስባ፣ ድኽም ዝበለ ኣተሓሳስባ እዩ። ስለዚ ምናልባት ነቶም ሃገራውያን ኢና ትብሉ፣ ግን ኣንጻር ስነ ጥበብ ናትና ትጓዓዙ ዘለኹም ሃገራውያን፣ እዞም ኣርባዕተ ቁንጭል ኣቢለ ከም ኣብነት ዘቕረብኩልኩም 1 ሚልዮን ትኾኑ ትህልዉ። ግን ሓደራኹም ሕትት እዩ። እዚኣ ሎማዓንቲ ዕለት 4 እያ። ድገምዎ፣ ድሕሪኡ ረኣይዋ ኢኹም እንታይ ከም ዝመጸኩም ማለት እዩ። ንስቕ ኢለ ግን ኣይክዛረብን እየ ኣነ፣ ነግረኩም ኣለኹ። ሰብ እንተኽቢርካዮ እዩ ዘኽብረካ፣ ሰብ እንተሓሊኻሉ እዩ ዝሓልየልካ። ዝበዝሕ ሰብ ብዛዕባ ናጽነትን ዲሞክራስን ይዛረብ። ናጽነትን ዲሞክራስን ካባኻ እዩ ዝጅምር። ነፍሲ ወከፍ ኤርትራዊ ፍለጦ። ቅድም ናጽነት ደቂ ሰባት ሓሉ፣ ናጽነት ክትፈልጥ እንተኾንካ። ቅድም ዲሞክራሲ ናይ ደቂ ሰባት ሓሉ፣ ዲሞክራሲ ክትፈልጥ እንተኾንካ። ኣብ እንዳማትካ ጁባ ኢድካ ኣእቲኻ ናጽነት ኣይበሃልን እዩ። ገንዘብ እንዳማትካ እንዳወሰድካ ዲሞክራሲ ኣይበሃልን እዩ። ሴማፎሮ እኮ ሕጊ ኣለዎ። ቀይሕ ወሊዑ ሕጊ ጌጋ ምዃኑ እዩ ዝነግረካ እምበር ደው በል ኢሉ ብእግርኻ ኣይሕዘካን እዩ። ነታ ሴማፎሮ እንተሓሊፍካያ ግን መቕጻዕቲ ከም ዝመጸካ ክትፈልጥ ኣለካ፣ ሕጊ ከም ዝሓተካ። ግን ደው በል፣ እዚ ጌጋ እዩ ምሕላፍ እዩ ዝብለካ። ኣይትሓልፍን ኢኻ ኢሉ ግን ሴማፎሮ ብኢድካ ኣይሕዘካን እዩ። ሕግን ዲሞክራስን ናጽነትን እንድሕር ክትፈልጥ ኮንካ፣ ቅድም ንደቂ ሰባት ዲሞክራሲ ሃብ፣ ንደቂ ሰባት ክብሪ ሃብ። ካባኻ እዩ ዝጅመር። ኣብ ዓለም ሙሉእ ሙሉእ ናጽነት ዝበሃል የለን። ኣብ ኩሉ ኣብ ዓለም ሙሉእ ሙሉእ ዲሞክራሲ ዝበሃል የለን። ኩሉ ኣሎ ክትብል እንድሕር ኮንካ ካብ ነብስኺ፣ ካብ ነብስኻ፣ ካብ ነብሰይ እዩ ዝጅምር። ነዛ ዝነብረላ ገዛ ዲሞክራሲ ኢለ 24 ሰዓት ነዚ ዝቕመጠሉ ዘሎ ፓላሶ ኣይብጽብጾን እየ። ናጽነተይ ኢለ ኣነ ኣይብጽብጾን እየ። ናጽነት ደቂ ሰባት ክሕሉ ኣለኒ። ናጽነት ዝፈልጥ እንተኾይነ ዲሞክራሲ ናተይ እዩ። ዲሞክራሲ ናይ ደቂ ሰባት ክሕሉ ኣለኒ። ዲሞክራሲ እንድሕር ዝፈልጥ ኮይነ ኣነ ናጽነተይ እዩ፣ ዲሞክራሲ ናተይ እዩ፣ ዝበላዕኻሉ ጽርግያ እንዳደርበኻ ኣይክየድን እዩ። ንነብስኻ እውን፣ ንነብስኻ፣ እስኻ ናይ ገዛእ ርእስኻ ኩሉ ትገብሮ ቅድም ንነብስኻ ዲሞክራሲ ልብሳ። ኣነ ሄኖክ እየ፣ እዛ ክዳነይ ደርብየ ጥራሕ ነብሰይ ክኸይድ ኣነ ኣብዚ ጽርግያ ኣይፍቀደንን እዩ። ናጽነተይ እዩ፣ ዲሞክራሲ ከምኡ ዝበሃል የለን ኣብ ዓለም ሙሉእ። ባህሊ ናይ ደቂ ሰባት እንዳባላሸኹ፣ ብሕፍረተይ ንደቂ ሰባት እናሕዘንኩ፣ ኣነ ዲሞክራሲ ናተይ እዩ፣ መሰል ናተይ እዩ፣ ናጽነት ናተይ እዩ። ናጽነት ደቂ ሰባት ቅድም ከኽብር፣ እሱ እዩ እቲ ናጽነት ዝበሃል፣ እሱ እዩ እቲ ዲሞክራሲ ዝበሃል። ዲሞክራስን ናጽነትን ፈላሊና ዘይንፈልጦ ሽሕን ሚእትን ኣለና። ወዲ ሰብ ካብ ነብሱ እዩ ዝብገስ ዲሞክራስን ናጽነትን ክፈልጥ እንድሕር ኮይኑ። ምስኡ እዩ ዘሎ እቲ ዲሞክራሲ፣ ምስኡ እዩ ዘሎ እቲ ናጽነት። ሴማፎሮ እንድሕር ቀይሕ ወሊዕልካ ኣይትሕለፍ ተይልካ፣ ሓሊፍካ ኢሉ ግን ንዓኻ ዝሕዘካ ሕጊ እዩ እምበር ብኢድካ ጠጠው ኣይብለካን እዩ። ከይትሕለፍ እሞ ሽዑ ደጋጠመካ እዩ። ኣብ ሓንቲ ሃገር ከኣ ንባህሊ ዝሕሉ፣ ንዲሞክራሲ ዝሕሉ፣ ንናጽነት ዝሕሉ ሕጊ ኣሎ። ኣይትግበር እዩ ድብለካ እቲ ሕጊ። እቲ ሕጊ ኣይትግበር እዩ ድብለካ። እንተ ጌርካ ኸ ሕጊ ኸኣ ሓተካ። ዲሞክራሲ ናተይ እዩ፣ ዲሞክራሲ ናተይ እዩ፣ ዲሞክራሲ ናተይ እዩ። እስኪ ዕድል ክህብ እየ ሓደ ምናልባት ስነ ጥበባዊ እዩ ዝመስለኒ። ኦይ ዓንቂ። ሃሎ። ኣሎ፣ ኣሎ ዓንቂ፣ ከመይ ኣምሲኻ? መቓልሕ ይገብር ኣሎ ድምፅኻ። እሞ ኣጥፊአ ክድውለልካ ወይ ኣጥፊእኻ ክትድውል? እስኪ እንድዒ ከምኡ ግበር ዋላ መቓልሕ ዓው። ንዓኻ ድዩ ዝገብረልካ ዘሎ? መቓልሕ ንዓይ ከምዚ መቓልሕ ይገብረል ኣሎ። ተዛረብ እንደሞ እስኻ ሕጂ ኣነ ጠጠው ክብል እየ። ፅናሕ እሞ ፅናሕ፣ ፅናሕ እስኪ። ሕጂ ኸ? ስምዓካ ኣሎ? ይስምዓኒ ኣሎ። ድገም። ኣብ ምንታይ ኢኻ ዘለኻ? ኣብ ላይፍ ኣለኹ። ሰምዓኒ ኣለኻ እንዲኻ? ኣይሰምዓካን ዘለኹ፣ ኣይሰምዓካን ዘለኹ። ኣነ ኣብ ላይፍ እየ ዘለኹ በል። ኣብኡ ክከታተለካ እስኪ። ኦኬ። ሕራይ ዝከታተለኒ መሲልኒ፣ ግን ስነ ጥበባዊ እንድዩ፣ ምናልባት ብዛዕባኡ መሲልኒ። ብዝኾነ እንታይ ኢና ንብል፣ እቲ ናይ መሰል ናጽነትን ናይ መሰል ዲሞክራስን ነፍሲ ወከፍ ኣብዚ ዓለም ምሉእ ናጽነት የለን፣ ምሉእ ዲሞክራሲ የለን። ምሉእነት ናይቲ ናጽነትን ዲሞክራስን ካብ ነብስኻ እዩ ዝጅመር። ሽምጢ ደይ ሰበይትኻ ሒዝካ ምውርዛይ የለን፣ ጁባ እንዳማትካ እንዳጎርጎርካ ናጽነትን ዲሞክራስን የለን፣ ጥራሕ ነብስኻ እንዳኸድካ ዲሞክራሲ ዝበሃል የለን፣ ትነብረሉ ገዛ ብሙዚቃ ሰብ እንዳጽመምካ ዲሞክራሲ ዝበሃል የለን። ካባኻ እዩ ዝጅመር፣ ካባኻ እዩ ዝጅመር። ስለዚ እንታይ ኢና ንብል ዘለና? ነዚ ንምንታይ እየ ዝጥቀመሉ ዘለኹ ኣነ? ኣብ መሰል ደቂ ሰባት እንድሕር ንስኻ መሰል ደቂ ሰባት ዘይተኽብር ኮንካ፣ ክብሪ ደቂ ሰባትን መሰልን ኣይትፈልጥን ኢኻ። ስነ ጥበባውያንና ክንብል እንተኾይንና፣ ለይትን ቀትርን ዝጸዓርዎ፣ ለይትን ቀትርን ዝረሃጽሉ መጻወቲ እንድሕር ጌርኩም፣ ብቐይሕ ሕብሪ እንዳወሰድኩም፣ ሰለስተ ብሄር ዶ፣ ትሽዓተ ብሄር ዶ፣ ክልተ ልቢ ዶ፣ ሓደ ልቢ ዶ እንዳበልኩም፣ ኣንጻር ስነ ጥበባውያን እናተጓዓዙ ኸኣ መሰል ናይ ደቂ ሰባት ኣይትፈልጡን ኢኹም። መሰል ደቂ ሰባት እንተትፈልጡ ነይርኩም፣ ናይ ደቂ ሰባት ንብረት ኣይስረቕን እዩ፣ ኣይባህልናን እዩ፣ ኣይታሪኽናን እዩ። ሰብ ዝረሃጸሉ እንተኽኢልካ መጉሶ፣ እንተኽኢልካ ሓግዞ፣ ኣይከኣልካን ኢድካን እግርኻን ኣክበሉ። ብዛዕባ ናጽነትን ብዛዕባ ዲሞክራስን ደቂ ሰባት ከይፈለጥካ ብዛዕባ ሃገር ክትፈልጥ እውን ዓቕሚ የብልካን። ስለዚ ንሕና እቲ መሰላት ናይ ደቂ ሰባት ንፈልጦ እንተኾይንና ካባይ፣ ካብ ናተይ፣ ኣብዛ ጁባይ ደላ ገንዘብ እንዳወሰደ ሰብ ዲሞክራሲ ኢለ ኣነ ኣየፍቅደሉን እየ። ኣብ ደቂ ሰባት ጁባ እንዳወሰድኩም ኣነ ሃገራዊ እየ ይሓልየሉ እየ፣ ኣነ ሃገራዊ እየ፣ ወዲ ትሽዓተ እየ፣ ወዲ ሸሞንተ ኸኣ ኣይበሃልን እዩ። ስለዚ ነፍሲ ወከፍ ኩሉ ሻዕ ክንሪኦ ከለና እቲ ኣካይዳና እንታይ ይመስል፣ እቲ ኣተሓሳስባና እንታይ ይመስል እንተሪእና፣ ኣንጻር ስነ ጥበብ ናትና እንታይ ኮይኑ እዩ ደኺሙ እንተኢልና፣ ብሰንኪ ሃገራውያን እዩ። ብሰንኪ ሃገራውያን። ካብ ሎቕማጽ ሃገራዊ ኸኣ ነቓጽ ተቃዋሚ ሓይሽ። ምኽንያቱ ሎቕማጽ ሃገራዊ ምስራሕ እዩ ድኸልኣካ። ሕልኽልኽልኽልኽልኽ እንዳበለ ትንፋስካ ምልቖካ። እቲ ሎቕማጽ ሃገራዊ ገዲፍካ ነቓጽ ደይ ሃገራዊ ግን ሓሳብ ከማን ትካታዕ ምስኡ። ስለዚ ንሕና ኸኣ ካብ ፍጥረትና ነቓጻት እምበር ሎቕማጻት ኣይኮናን። ስለዚ ኣንጻር ስነ ጥበብ ትጓዓዙ ዘለኹም ኣብዚ ፌስቡክ ዘለኹም፣ ስነ ጥበብና ደይዓበየ፣ ስነ ጥበብና ከምዚ ኮይኑ፣ ኣንጻር ስነ ጥበብ ኤርትራዊ ሃገራዊ ጥራይ እዩ። ተቃዋሚ ይኮነ፣ ትግራዋይ ኣይኮነ። ብዘይ ቀልዓለም እየ ድብለኩም። ኣለዉ የለውን ማለት ኣይኮነን። ብሚእታዊት ክሪኦ ከለኹ እንተኾይነ ግን ካልእ ኣርእስቲ እዩ። ስለዚ ነፍሲ ወከፍ ኤሪትራዊ፣ ኣነ እዚ ናይ ሎሚ ምሸት ኣብዚ ሕጽር ዝበለ መደብና፣ እታ መጀመርያ ዘይረሃጽና ምብላዕ ኣይናትናን። ብዘይረሃጽናሉ ሽም ክንዕቢ ኣይባህልናን። ኣንጻር ስነ ጥበብ ድጓዓዝ ዘሎ ኸኣ ኣብዚ ፌስቡካት ንሪኦ ዘለና፣ እዚ እንተስ ብፍላጥ እንተስ ብዘይፍላጥ ስምካ ከተዕቢ፣ ስም ሃገራውነት ከተዳኽም፣ ነቶም መሳኺን ለይትን ቀትርን መርፍእን ፈትልን ገይሮም ዘምጽዎ ስነ ጥበብ ኣብዚ መጺኹም ከኣ ናትኩም መፍለጥን ናትኩም ናይ ረብሓ ምግባርን ከኣ እዚ ኣይባህልናን እዩ። ምናልባት ስግር ተኢልካ ኣብዚ ተንቤን ዓድዋ ትረኽቦ ኢኻ። እዚ ዘይረሃጽካሉ ምብላዕ፣ ደይሰራሕካሉ ምብላዕ ኣለዎ። ኣባና ግን ከምዚ ተራእዩ ኣይፈልጥን። ኣብዚ ፌስቡክ እውን ንርኢ ኣለና። እሞ ኸዓ ሃገራውያን ትብሎም ማለት እዩ። ስለዚ ናይ ሎሚ ምሸት እዞም ኣብነታውያን ሃገራውያን ክትመስሉ ግን ኣንጻር ሃገራውያን ስነ ጥበባውያን ትኸዱ ዘለኹም መለበሚ ነይኽላእኻ መለበሚ ነይግበርካ። ኣብነት ኢለ ኣቕሪበኩም እምበር ንስኹም ጥራይ ኣይኮንኩም። ኣብነት ኢለ ኣቕሪበኩም። ድሕሪ ደጊም ግን እግርኹምን ኢድኩምን ኩላኹም ኣክቡ። ኣክቡ። ሓላይ ሃገር ዝበሃል ተኾይኑ ንኹሉ ነታ ሃገር ዘቐውም ኣዕኑድ ክሕሉ ኣሎ። ባህሊ ክሕሉ ኣሎ፣ ሃይማኖት ክሕሉ ኣሎ፣ ስነ ጥበብ ክሕሉ ኣሎ፣ ታሪኽ ክሕሉ ኣሎ፣ ኩሉ ክሕሉ ኣሎ ነታ ሃገር ሃገራዊ እንድሕር ኮይኑ። ስለዚ ሃገራዊ ካብ ዘይሃገራውነት እንታይ ዝፈልዮ እንድሕር ኢልና ኣብቲ ሃገር ዘለካ ኣተሓላላይ ኣተዓቓቓብ እንተዘይኮይኑ ከምዚ ትገብርዎ ዘለኹም ዘይሃገራዊ ወይ ከዓ ተቃዋሚ ዝበሃል ይሓይሽ። እዚ እዚኤን ፔጃት ንሎሚ ምሸት ኣብነት ክኾናኹም ሰዲደየን ዘለኹ እስኹም ጥራይ ኣይኮንኩምን፣ ኩላኹም በዚ ኣጋጣሚ ግን ልቢ ግበሩ። ንስኹም መሰል ደቂ ሰባት ሓልዉ፣ መሰልኩም ክሕለወልኩም። መሰል ናጽነት ደቂ ሰባት ሓልዉ፣ ናጽነትኩም ክሕለወልኩም። መሰል ዲሞክራሲ ደቂ ሰባት ሓልዉ፣ ዲሞክራሲ ናትኩም ክሕለወልኩም። ስለዚ እዛ ንነብረላ ዘለና ዓለም ዲሞክራሲ ዘይትፈልጦ ዲሞክራሲ፣ ናጽነት ዘይትፈልጦ ናጽነት፣ ናጽነትን ዲሞክራስን ኣባኻ እዩ ዝምርኮስ። ጅባ እንዳማትካ እንዳጎርጎርካ ናጽነትን ዲሞክራስን ኣይበሃልን። ክብርታት ናይ ደቂ ሰባት ከይሓለኻ ክብርታት ናይ ደቂ ሰባት ናይ ሃገርን ኣይዝረብን እዩ እሞ ናይ ሎሚ ምሸት መደብና መደብ ደቂ ሓደ ልቢ ብሕጽርን ጽፍፍን ዝበለት ኣነ ኢለኩም እየ። ሓንቲ ኣንቴናይ እሳ ኸኣ ንደቡብ እያ። እታ ናይ ደቡብ እናተዓጽወት ትኸይድ ስለ ዘላ ኣንጻር ሃገር ዝጓዓዝ ናይ ደቡብ ደው እንተኢሉ ኣንጻር ሃገር ዝጓዓዝ ሃገራዊ እንተሎ ኸኣ በዚ ኣፍንጫ ምስርሳር ኣነ ኣይሓምቕን እየ። ክስቶ ከይፈትወኒ፣ ክስቶ ከይትጸልኣኒ፣ ክስቶ ደኣ ከምዚ እንድያ፣ ክስቶ ደኣ ከምዚ፣ ከምኡ ዝበሃል የለን። ኣባይ ኣይሰርሕን እዩ ሄኖክ። ፍተዋ ጽልኦ፣ ዋላ ኣደይ ትኹን ዋላ ኣቦይ። ፍተዎ ጽልኣዮ፣ ፍተውዮ ጽልእዮ፣ ንፍተዎ ንጽልኣዮ። ንሃገር ዝጎድእ ሃገራዊ ከገብር እናረኣና እንድሕር ትምልመ ኮይና ካብኦም ንሕና ንገድድ፣ ካብኦም ንሕና ንኸፍእ። ከይትጸልኣኒ ዝበሃል ኣብ ሃገርን ሃገራውነትን ሃገራዊ ድሕነትን የለን። ዋላ ኣዴኻ ትኹን ዋላ ኣቦኻ ትኹን። ኣነ ኸኣ መርገጺ ናተይ ከምኡ እዩ። ክብርን ተኸባቢራን እያ። ኢድኩምን እግርኹምን ክትሕዙ በዚ ኣጋጣሚ ብስም ኩሎም ስነ ጥበባውያን ሃገረ ኤርትራ ኣነ ይምሕጸነኩም። ናቶም ጠበቓ እየ ካብ ሎሚ ፍተውዋ ጽልእዋ። ኣነ ነግር ኣለኹ። ኣንጻር ስነ ጥበብ ናትና ዝተጓዕዘ ዋላ ግጥሚ እየ ዝብለኩም። ቆሪጽኩም ኣብ ናትኩም ትገብርዋ። ዋላ ግጥሚ ኣየ ጅግና ኣየ ክስቶ ጅግና ኣይትፈልጥን ኢኻ ንስኻ። ውኻርያ ከማኹም ኣይፈልጦን እዩ ጅግና። ኣየ ወዲ ትሽዓተ ብሄር ከምዚ ከማኹም ሰራቕን ሓሳውን ኣይፈልጦን እዩ። ቀመም ኣይትወስኽሉ። ባዕሎም ኣቃሚሞም ዘውፅዎ ግጥሚ ኣለና፣ ባዕሎም ኣቃሚሞም ዘውፅዎ ዜማ ኣለና። ንዕኦም ጥራይ ግደፍሎም። ተኽኢልና ኣብ ናቶም ዩቱብ ኣቲና ሸር ንበለሎም፣ ሳብስክራይብ ንበረሎም፣ ሓገዝቲ ናቶም ኣሕዋቶም ክንከውን ድሕር ኮይና። እወ፣ ንኣሕዋትና ክንሕግዝ እንድሕር ኮይና ካብ ጁባና ዝትረፍ ሓንቲ ኢድና ጠዊቕና ሓንቲ ሳንቲም ንቦም። ነዚኣ እኳ ዘይገበርና። ኣብ ናትና ስነ ጥበብ እንተሪኢኻ ሳብስክራይብ ላይክ ኣሎ ድዩ? ንሓደ ኣምሓራይ እንተሪኢኹሞ 100,000 ኣሎ። ናይ ሓደ ኤርትራዊ ተሪኢኻ 5,000 ከማን ኣይትረክብን 10 ዓመት ዝገበረ። ንምንታይ? ድኽመት ናትና እዩ። ናትና ምንታይ ንዋፈር? ኣብ ኣሕዋትና ክንቀትል ንጎይ። ንኣሕዋትካ ከተጸልም፣ ንኣሕዋትካ ከተኽፍእ፣ ባንዴራ ተሰቒልካ ባንዴራ ግደፍዎ። ባንዴራ ሰማእታት፣ ባንዴራ ጅጋኑ ከምዚ ከማይ ከምዚ ከማኹም ወኻሩ ክንጻወተሉ ይግባኣና። ግደፉ። ብዘይ ቀልዓለም እየ ዝብለኩም ዘለኹ። ንሃገር ዝጠቅም ደኣ ንስራሕ እምበር ንዓና ውልቃዊ ስምና ክንዕብየሉ ለይትን ቀትርን ግን ኣይጸዓርን። ሕፍር ከይበልኩም ብምልእታስ ኮፍ ኣቢልኩም ተቕርብዋ። እንታይ ደኣ ክበልዕ እቲ በቲ ደሎ ሰብኣይ? እንታይ ደኣ ክትበልዕ እታ በዚ ደላ ኣደኸ? ጽጉማትና ንሓግዝ ደኣ ነዚኣ እኳ ዘይገበርና። ስለዚ ኣብዚ ናይ ስነ ጥበብ ናትና ክሪኦ ከለኹ ግን ብሓቂ እየ ብዘይ ቀልዓለም ኣንጻር ናይዚ ስነ ጥበብ ሃገርና እቶም ዘይሃገራውያን ዘይኮኑስ እቶም ሃገራውያን ኢሎም ብመልሓሶም መዓር ዝዛረቡ ጎረሮኦም ክፉት መቓብር እዮም። ስለዚ ብዘይ ቀልዓለም ሎም ምሸት ሓደ ኢለ ጀሚረ ኣለኹ። ኣብ ጎኒ ስነ ጥበባውያን ሃገረ ኤርትራ ደው ኢለ ኣለኹ። ነዚኦም ክጥንቅፍ፣ ነዚኦም ዝበለ ኸኣ ምሸት ድዩ ንግሆ ድዩ ግን ናቱ ጉዳይ እዩ። እታ ፔጅኩም ግን ርኢኹም ከይትስእንዋ ነግረኩም ኣለኹ። ኣነ ወዲ መን ከይብለኒ ጓል መን ከይብለኒ ግደፎ። እዚ ካለም ፋርቕ ቁጽሪ ጫማኻ ክንነግረካ ንደሊ ኢና ተደሊኻ። መን ኢኻ መን ኢኺ እሱ ኣይኮነን እቲ ሕቶ፣ ግን ክብሪ ግን ዝበሃል ኣሎ። መሰልኩም እንድሕር ሓሊናልኩም፣ መሰልኩም እንድሕር ሓልዩልኩም እዚ ህዝቢ መሰል ናትና ከዓ ክትሕልዉ ኣለኩም እንድሕር ኢልኩም፣ እዚ ህዝቢ ክንሕልወሉ እዩ ዘለና። ስለዚ ንስነ ጥበብና ሓገዝ እንተኽኢልና ነበርክተሎም፣ እንተዘይክኢልና ግን ኣይንጉዳእዮም። ሓደራኹም፣ ሓደራኹም፣ ካብ ሕጂ ሓዝዋ። ኣነ ሄኖክ ኣንጻር ማሕበር ለማኖ ትግራይ ተን ዝነበራኒ ዓመታት ኣንጻር ማሕበር ለማኖ ትግራይ። ስለምንታይ እንተኢልኩም፣ ኣንጻር ሃገርና ዝተጓዕዘ እንተሎ ጉሪላ ናይ ማሕበር ለማኖ ትግራይ፣ ንዕኡ ከዓ ብዘለና ዓቕሚ ኩላህና መኪትና፣ ኩላህና ከዓ እጃምና ኣበርኪትና። እታ ኣንቴና ትምሕዎ፣ እንታይ ኢልካ ድሞተ ዳ ሞይቱ እንድዩ። ሰላም እንድሕር ኮይና ሃገር ወርሂፅካ ትበልዕ። ሰላም ዝኸልኦኻ እንተልዮም ከ፣ ነዞም ጉልሒንጣ እዚኦም እንድሕር ደይ ነውፅእ ኮይና ትም ንብል ተኮይና እሞ ሰብ ከይፀልኣኒ ገለ መለ። ጫማን ክሹፍን ክገዝኣለይ ዋላ ተትብል ሰብ ኣብቲ መገዲ ረኺበ ጥራሕ እግረይ እናኸድኩ ከማን ንስለ ሃገረይን ስለ ሃገር ጉድኣት ግን ኣነ ኣይፈቅድን እየ። ስለዚ ካብ ሕጂ ነፍሲ ወከፍ ኤርትራዊ ኣነ ቆሪፁ ናይዘን ስነ ጥበባውያን ናትና ኣብ ናቱ ፔቻት ዝገበረ፣ ብፍላይ ከምታ ዘላታ ምፃእ ኣቢልኩም ኮፍ ተብልዋ፣ ኣነ ኣይገድፈኩምን እየ፣ ኣይገድፈክምን እየ፣ ኣይንገዳደፍን ኢና። ግን ናይ መጨረሻ ግን ኣነ ነግር ኣለኹ፣ ብሓቂ እየ ዝብለኩም ዘለኹ። ጠበቓ ናይ ስነ ጥበብ እየ ኮይነ ኣለኹ፣ ፍተዋፅዎ። ናይዚኦም ጠበቓ ኣይትኸውን ኢኻ ዝብለኒ ሰብ ተሎ ኣብኡ የራኽበና፣ ኣብዚ ፌስቡክ፣ ኣብዚ መራኸቢ ብዙሃን ኣራኽበና። ሓደ ሰብ ይኹን ሓደ ዘይናቱ ኣብ ናቱ ኣይግበር። ሓደ ይኹን ሓደ ኣልዕል ኣቢሉ ትርጉም ትሽዓተ ብሄርን ትርጉም ክልተ ሃይማኖትን ትርጉም ሓደ ልብን ዘይፈልጥ ብዛዕባኡ ኣይፀሓፍ። ተምሃር ቅድም፣ ተምሃር፣ ኣንብብ መፅሓፍ ቅድም። ሃገር ብምንታይ ትቐውም፣ ንሃገር እንታይ ይጠቕማ፣ ንሃገር እንታይ ጎድኣ፣ ተምሃሪ፣ ተምሃር፣ ንምሃር ኩላና። ካብ ዝሓለፈ ተረፈ ስኢልካ ንሃገር ኣንጠልጥል ኣቢልካ ምኻድ ኣይኮነን። ኣንጠልጢልካ ኣይኮነ ጉዳይ ሃገር። ብፍላይ ሃገር ኤርትራ ክንብል ከለና ካብ ወርቂ ትሕረ ሃገር ኣንጠልጥል ኣቢልካ ኣይኮንካ ንኤርትራ ትሪያ። ደምን ዓፅምን ዝተኸፍላ ሃገር ንስኻ ኸዓ ፅልእን ቅርሕንትን ክትከፍለላ ኣለካ ነታ ሃገር ንምሕላው። ክስቶ ከይትብለኒ፣ ክስቶ ከይብለኒ፣ ካላም ፋረቕ እዩ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ሓፃርን ፅፍፍትን ዘይናትና ምስራቕ ኣይባህልና ኣይሃይማኖትና፣ ብዘይናትና ምንያት ኣይናትና ኣይባህልና እዩ እሞ ሓደራኹም፣ ሓደራኹም ብልቢ። ኣነ ፀሊአኩም ግን ከይመስለኩም፣ ውልቃዊ ፅልኢ የብለይ፣ ቂምታ እውን የብለይ፣ ነግረኩም ኣለኹ። ፀሊአኩም ኣይኮንኩ፣ ቂምታ ናይ ንጎን ናይ ምሸትን የብለይ። እንታይ ደኣ እንተኢልና ንሃገር ዝጎድእ ኣይንግበር እያ ናተይ። ምኽንያቱ ኣነ ኤርትራዊ እየ። ንኤርትራ ዝጎድእ ክንገብር ግን ኢዳይ ኣጣሚረ ከምዚ ኢለ ኣይርእን እየ ንኽብል ኢለ ተዘይኮይነ እምበር፣ ኣነ ምሳኹም ፅልእ ንግሆ ፅልእ ምሸት ግን ደለኒ ከይመስለኩም። በዛ ኣጋጣሚ ኣይፈልጠኩምን እየ፣ ኣይትፈልጡንን ኢኹም፣ ኣይንፋለጥን ኢና። ኣብ ምንታይ ኢና ንራኸብ ተኢልና ግን ኣብ ሃገራዊ እዩ። ኣብ ሃገራዊ እምነትናን ኣብ ሃገራዊ ድሕነትናን ኣፈላላይ ክህልወና ግን ተፈጥራዊ ባህሪ እዩ። ገሊኹም ብዘይፍላጥ ክትገብርዎ ትህልው ኢኹም። ብዘይፍላጥ ጎድኣትን ዘይጉድኣትን። ምኽንያቱ ሰብ ክበልዕ ክሰቲ ከሎ እኮ ሓሽሽ ዝሰቲ እኮ ዝጎድኦ ይመስሎን ይቕድም። ወላ ሽጋራ ዝሰቲ እኮ ዝቐትል እዩ እንዳበልዎ ይድኑ። ሕጂ ዘይምፍላጥ እዩ። ክቐትል እዩ እንዳበሉን ኣብ ኣፈይ ኣነ ንምቕታል ኣይእቱን እያ ልቢ እንተለኒ ማለት እዩ። ስለዚ ስነ ስርዓት ጌርና ነዚ ኣጠቓቕማ ናይ ፌስቡክ ንፍለጦ፣ ስነ ስርዓት ጌርና ንጠቐመሉ፣ ናትና ግጥሚ ነቕርብ፣ ናትና ዜማ ነቕርብ፣ ክብርታት ናይ ስነ ጥበብ ከዓ ይሃልወና። ስለዚ ነዚ ክብለኩም እየ ሎሚ ምሸት ቅልቅል ኢለኩም። ኣብዚኣ ዝነበረትና ምናልባት ብውሽጢ ጠፊእኻና፣ ደንጒኻና፣ ከም ዝኾንካ፣ ከም ዝኾንካ ሓቅኹም። መዓልታዊ ምምፃእ፣ ኣነ ከምቲ ድብለኩም ብስራሕ ተዘይኮይነ ወልፊ ኣለኒ ከይመስለኩም፣ ሸቃጣይ ገለመለ ከይመስለኩም ኣብዚ ፌስቡክ። እቶም ወልፊ ዘለዎም ሸቐጥ ናይቲ ዘለዉ መዓልታዊ ክመፁ ይኽእሉ እዮም። ተዝዛረብዎ እንታይ እዩ ተኢልና ግን ነቲ ሰብ መትሓዚ፣ ካልእ ስርሑ ከይገብር፣ ካልእ መፅሓፉ ከይንብብ ተዘይኮይኑ ድሕሪ ሞት ጥዕና ክወፅእ፣ ድሕሪ ወያነስ እንታይ ኢኻ እሞ ትዛረብ ኣብዚ መፅሓ ሕጂ? ሕጂ ዝጎደለና ነገር ተሎ ግን ንሕናን ዕላማናን ኮይኑ ኣርእስትና ማለት እዩ ኣብ ውሽጥና ንዓና ዝጠቅም ምኽርን ማዕዳን ነንሕድሕድና ንከባበረሉ፣ ሓወይ ሓብተይ ንበሃለሉ። ሓወይ ሓብተይ ተኮይኑ ከዓ ብፍላይ ስነ ጥበባውያንና፣ ብፍላይ ተጋደልትና፣ ብፍላይ ህፃናትና ሓገዝ ክንገብረሎም ኣለና። ላይክ ሳብስክራይብ ምግባር እንድሕር ተሪፉካስ ናቶም ትወስድ፣ ናቶም ትወስዲ? ኖ። መብዛሕትኡ እዚ ናይ ቀደም ስነ ጥበብ ናትና እንተሪኹሞ ኩሎም ኣብ ናይ ውልቂ ሰባት ኣትዩ፣ ኣብ ናይ ውልቂ ማሕበር ሰረቕቲ፣ ኣብ ናይ ውልቂ ጓሓላሉ ናይዚ ሚድያ ዩቱብ ትደልዮ ናይ ቀደም ንረኽቦ ነበርና ኣይንረኽቦን ኢና። ሓንቲ ደርፊ ናተይ ፖስት ገይረ ኣሎ፣ ስኢነያ ቀቢፀ፣ በርከ ወሲዶማ። እንዳ መን ኢለ ክደልያ ቀደም ዝረኽባ ዝነበርኩ። ኣጋጣሚ ሰባት ወሲዶምለይ ግን ኣብ ናተይ ገይረ ኣለኹ፣ ከይጠፍኣኒ። ምኽንያቱ ኩሎም ሰረቕቲ ናይዚ ሜድያ ወሲዶም ኣብ ነናቶም ስም ገይሮም። ኣብኡ ናቶም ሼር ላይክ ክትገብረሎም ኣብቲ ዩቱብ፣ እቲ ሓደ ሜድያ ናይ ኤርትራ ብለካ፣ እቲ ሓደ ናይ ኣስመራ ብለካ፣ እቲ ሓደ ናይ ማይ ተመና ይብለካ፣ እቲ ሓደ ናይ ከልዓውሎ ብለካ፣ እቲ ሓደ ናይ ደደቢት ይብለካ። ኩሉ እቲ ናትናስ ወሲዶም ኣግዒዞሞ። ምናልባት ኣርካይቭ ቀደም ዝገበርዎ፣ ኣርካይቭ ከዓ ናይ መንግስቲ ስለ ዝኾነ፣ ሕጂ ካብኡ ፀውፂኻ መንግስቲ ዝገበሮ ዒራ ዋና ይብሉን ኢልካ ሰሰሪቕካ ቆቆሪፅካ ኣብ ናትካ ትእትዎ። ምኽንያቱ ነዚ ድጣበቐሉ የለን፣ ገለ መታት ዋና የብላን፣ ጤል ኢልካ ኣይስረቕን እዩ። ሕጊ ኣሎ ድሓተካ፣ ግን ስጋብቲ ንግዚኡ ናይ ሎሚ ምሸት መደብና በዚ ሕፅር ዝበለ፣ ተኽኢልና ኣሕዋት ኢና። ተኽኢልና ኣብዚ ግዜ ሰላማዊ ዝኾነ ጉዕዞ ናይ ሰላም ነንሕድሕድና ከም ግጥሚ ናትና ድዩ ከም ስነ ጥበብ ናትና ንግበር፣ ዋላ ቁም ነገር ክገብር ክጠቅም ዝኽእል ኣብ መፅሓፍ ኣንቢብካ ተዛረብ። ግን ኖ፣ ድሕሪ ሕጂ ኣይትጋገዩ፣ ኣይንጋገኻ። ስለዚ ውልቃዊ ፅልኢ ዘለዎ ኣይኮነን ሰብ ነንሕድሕዱ ክፃረፍ ወይ ኣስማት ከፅዋዕ ኣነ ባህጊ ኣለኒ ከይመስለኩም። ግን ከም ኣብነት ከስምዓኩም ስለ ዝደለኹ ተዘይኮይነ ካልእ ኣነ ፅልኢ ዝበሃል የብለይን። ንማንም ፍጡር ከማን ክፀልእ ኣይደልን። ምሽ ንኤርትራዊ ክፀልእ ኣይደልን እየ። ግን ከ እንታይ ይብልዎ? ላምሲ እንታይ እዮም ዝብልዎ? ላምሲ ሓዊ ወለደት፣ ከይትልሕሶ ነደደት ዝበሃል ኮይኑና። ከይትገድፎ ከዓ ወለደት። ላምሲ ሓዊ ወሊዳ፣ ከይትልሕሶ ትነድድ ኮይና፣ ከይትገድፎ ከዓ ወዳ ኮይኑ። ከምኡ ኮይኑኒ እንተዘይኮይነ ኣነ ሓደ ካብቲ ናይ ሶሻል ሜድያ ኣነ ብዙእ ሰብ ኣይኮንኩን፣ ኣምላክ ይመስገን ብዙእ ሰብ ኣይኮንኩን። ንሶሻል ሜድያ ኣነ ክጥቀመሉ ዘለኒ ኣብቲ ክውንነት ተዘይኮይኑ ከምዞም ስቕ ኢሎም ጥሪም ክብሉ ድውዕሉ ከምኡ ሰብ ኣይኮንኩን። ከምኡ ከዓ እንኳዕ ኣይገበረኒ ፈጣሪ። ግን ኩሉ ሻዕ ብዛዕባ ሃገረይ እንተኮይኑ ግን ምስ ሃገረይ ክራኸበሉ ዝኽእል ሜድያ እዚ ናይ ህዝቢ ስለ ዝኾነ ኣብ ህዝቢ ቅልቅል ክብል ከምዚ ገይረ፣ ግድን ሓላፍነት እዩ። እቶም ደንጒኹም ትብሉ ዘለኹ ሓቅኹም ኢኹም። ግን ነቲ ናተይ ከዓ ክመፅእ ከለኹ ነቲ ህዝቢ ዝጠቅም፣ ነቲ ህዝቢ ክጠቕመና ዝኽእል ማሕበራዊ፣ ስነ ኣእምሮኣዊ ኣቃውማ ንዓና ከደልድለና ዝኽእል ኣዋህልል ኣቢልካ ተመጻኻ እዩ። ንጎ ንጎ ጸርፊ ተዘይኮይኑ ንጎ ንጎ ቁም ነገር ኣይመጽን እዩ። ስለዚ ንምንታይ ዜና ካብ 15 20 ደይበዝሕ ዝኾነት ሃገር? ምኽንያቱ ቁም ነገር ቁም ነገር ጥራሕ ትዛረብ። እዚ ሙሉእ መዓልቲ ኮፍ ኢልካ ምውዓል እንዳሳዕሳዕኻ፣ ቴሌቪዥን ብድሕሪኻ ወሊዕኻ በዚ ጌርካ ዶ እንዳ በዚ ቡን እንዳወላዕኻ፣ እዚ ሕጂ ናይ ላይፍ ስራሕ ስለ ዝኾነ ኣነ ኸዓ ከምኡ ክኸውን ኣይደልን እየ። ከምኡ እውን ባህሪ ስለ ዘይብለይ። ስለዚ ዝኾነ ግን ኣለኹ። ብዛዕባ ጥዕናይ ተሓትኻ ከምዚ ትረኣይዎ፣ ከመይ ኣለኻ ኣይትብሎ ገጽ ረኣይዎ። ንዓይ ድሃበ እግዚኣብሔር ንመን ሂቡ? ከማይ ንዓኹም ኩላኹም እነየልኩም እሞ ሰሰናዩ ከምቲ ወትሩ ክብርን ሞገስን ንጀጋኑ ሰማእታትና፣ ስንኩላትና መናእሰይ ሰማእታትና ንዕኦም ከዓ ክብሪ ሞሳን ሓበንን ሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ፣ ዓወት ንስነ ጥበብ ኤሪትራውያን።